ኣነ ቐታሊ ሞት፣ ኣነ እየ በል ኣነ ሙሉእ ሓሞት፣ ኣነ እየ በል ኣርሓ ኩሉ ምሉ፣ ደው ዝበለ ኣጽኒዑ መትከሉ፣ ኣነ ዋልታ ዘይስገር ሓጹረይ፣ በሎም ወዲ ኤረይ ኣነ፣ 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 ኣነ እየ በል ኣነ፣ ኣነ ደላይ ሰናይ። ኣነ እየ ዘይትብል ኣንታ ዘይበሃሊ፣ ብደገ ብውሽጥን ብሑት ተጋዳሊ። ኣነ እንተልካ እንታይ ጸገም ኣለዎ? ምሽ ዶ ስኻ ሰነፍ ኮይንዎ? ኣነ እየ በል ጓዝም ከም ኣንበሳ፣ ኣነ እንተልካ የብሉን ኣበሳ። ኣነ እየ በል ኣንታ ሓደ ልቢ፣ ኣነ እየ በል ኩሉ ናትካ ዓቢ፣ ኣነ እየ በል ኩሉ ናትካ ዓቢ። ኣነ እየ በል ኣንታ ሓደ ልቢ፣ ኣነ እየ በል ሓድነትካ የዕቢ፣ ኣነ እንተልካ የብሉን ኣበሳ፣ ኣነ እየ በል ጓዝም ከም ኣንበሳ። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካስ ኣይኮነን ንትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ እየ በል ኣንታ ንኻስ ኣስናን። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካ ኣይኮነን ንትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ እየ በል ኣንታ ንኻስ ኣስናን። ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝም ከም ኣንበሳ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገዳስነት ዘለዎም ዜናታትን ሓበሬታን ዕምቆት ዘለዎ ፍልጠትን ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑን ክትከታተሉን ብትሕትና ንዕድም። ነዚ ስራሓትና ድማ ደገፍ ክትገብሩ ከም ወትሩ ጻውዒት ንገብር። ንሱ ድማ ላይክ ምግባር ክኸውን ይኽእል፣ ነዚ ሼር ብምግባር ክኸውን ይኽእል፣ ከምኡ እውን ኣባላት ናይዚ ቻነል ወይ እውን ጆይን ብምግባር ከምቲ ኣባላት ናይዚ ሜምበርስ ናይዚ ብምዃን እውን ክትሕግዙ ትኽእሉ። ናይ ሎሚ ኣርእስቲ ብዓለም ደረጃ ጀሚርና ኣብ ዞባና ብፍሉይ ድማ ካብ ትግራይ ዝነቐለ፣ ኣብ ትግራይ ዝግበር ዘሎ ናባና ዘቕንዐ ኩነታት ድማ ክንርኢ ኢና። ከምኡ እውን ኣብ ኢትዮጵያ ዘሎ ከም ወትሩ እቲ ናይ ጂኦፖለቲካ ናይ ዞባና እውን ክንርኢ ኢና። ላይክ ግበሩ፣ ሰፖርት ግበሩ፣ ክሳብ መወዳእታ ምሳይ ጽንሑ። መጀመርያ ግን ዓቢ ዜና ብዘሎ ክንጅምር ኢና። And this is very important. ኣብዚ እዋን እዚ ኣዛራቢ ኣርእስቲ ዘሎ እዩ። Historically, the main elements of the global energy market infrastructure have become concentrated in the hands of the West. The things that, along with technology, form a kind of platform for the global energy industry. Western elites believed that they could cut off access to these services to countries that were not politically favorable to them, so as to put them supposedly እዛ ዘረባ እዚኣ ናይ ኤነርጂ ሳሚት ኣብ ራሻ ዝግበር ዘሎ ኣብኡ እዩ ቭላድሚር ፑቲን ዝዛረብ ዘሎ። ቅድሚ ሕጂ ዘይዛረቦ ዝነበረ ፓወርፉል ናይ ብሓቂ ሓቅነት ዘለዎ እዚ ኣሜሪካን ኤውሮጳን ኣብ ልዕሊ ራሻ ዝገበርዎ ኣነ እንታይ ኮይኑ ይርዳእኒ ኣሎ? ንጥቕሚ ኣፍሪቃ እዩ ተገይሩ እዚ። ተረዲኹምኒ ኣለኹም? ቭላድሚር ፑቲን ምስ ኤውሮጳውያን ምስ ኣሜሪካ ኣብ ጽቡቕ ዝነበረሉ ግዜ ብዛዕባ ኣፍሪቃ ብዙሕ ተገዳስነት ኣይነበሮን። ሽርክነት ናቱ ከመይ ገይሩ ምስ ኤውሮጳ እቲ ንግዲ ናቱ የዕቢ ገለ መለ ኣብታት እዩ ነይሩ። ካልኣይ ድማ ሓደ ጸገም ናቱ ዝነበረ ቭላድሚር ፑቲን ኣብዚ እዋን እዚ ከሲብሉ ዘሎ እንታይ እዩ? እቶም ኦሊጋርኪ ዝበሃሉ እቶም ዓበይቲ ቢልዮነራት ናይ ራሻ ኣብ ትሕቲ ቁጽጽሩ ክእትዎም ኣይከኣለን ነይሩ። ገንዘቦም እናወሰዱ ናበይ ይኸዱ ነይሮም? ኣብ በዓል ሎንደን፣ ኣብ በዓል ኣሜሪካ እናኸዱ ነቲ ገንዘብ ኣክንዲ ኣብ ሃገሮም ኢንቨስት ዝገብሩ ኣብ ካልእ ኢንቨስት ዝገብርዎ ነይሮም። እዚ ኩነታት ካብ ዝለዓል ግን ንኹላቶም መራኽቦምን ነፈርቶምን ስለ ዝሃገርዎም ኩሎም ምስ ገንዘቦም ገሊኦም ፍርቂ ገንዘቦም ሒዞም ናበይ ከይዶም? ናብ ራሻ፣ ናብ UAE ገለ መለ ከይዶም። ስለዚ እቲ ቀንዲ ዘተኣማምኖም ዓዶም ምዃኑ ተረዲእዎም ኣሎ። ስለዚ ኣብ ዓድና ክንሰርሕ ኣለና ብምባል ህዝቢ ራሻ ካብ ኩሉ ዓለም ተነጽሎ ስለ ዘጋጠሞ ኣብ ዓዲ ፎከስ ንክገብር ዕድል ረኺቡ። That's why ፑቲን ሕጂ ኣግረሲቭሊ ነቲ ናይ ኣሜሪካ ዝገበርዎ ኤውሮጳ ዝገበርዎ ዋላ እውን ድሕሪ ሕጂ ተመለስ ተበልዎ ናብኦም ክምለስ ኣይኮነን። ስለምንታይ? ነቲ ጌም ናቶም ተረዲእዎ ኣሎ። ንሱ ድማ ህዝቡ ኣብ ጎኑ ከም ዝስለፍ ገይሮም ኣሎ። ዋላ እውን ብእገዳን ብገለን ገይሮም ከውድቕዎ እንተፈተኑ እቲ ህዝቢ ግን እቲ ጽፍዒት ዘጋጠመ ንኩሎም ብማዕረ ስለ ዝሃረሞም ንመንግስቲ ራሻ ቢልዮናት ገንዘብ ሒዞም ክንብል ከለና ኢንዲቪጁዋልስ ራሻውያን ድማ መዓት ቢልዮናት ገንዘቦም ተሃጊሩ መራኽቦም ያኽት ናቶም ኩሉ ተታሒዙ። ስለዚ ናብ ዓዶም ከይዶም ንሃገርና ከነማዕብል ኣለና፣ ሃገርና ቁጽሪ ሓደ ክንገብራ ኣለና ኢሎም ኩላቶም ክሰርሑ ጀሚሮም ኣለዉ። That's why እዚ ሕጂ ዝዛረቦ ዘሎ ኩሉ እቲ ቴክኖሎጂ ንኣብነት ኣፍሪካ ወርቂ ኣለዋ፣ ነዳዲ ኣለዋ፣ ገለ ኣለዋ ንብል ኣለና። እቲ ትሕተ ቅርጺ ንዑ ከተውፅኣሉ ትኽእል ቴክኖሎጂ ግን ኤውሮጳን ኣሜሪካን እዩ ዘለዎም። ኣይህቡን እዮም ከዓ። ኣይምህርዎምን እዮም፣ ኣይህብዎምን እዮም። Guess what? ቭላድሚር ፑቲን I will change this እዩ ዝብል ዘሎ። ኒኩለራዊ ቴክኖሎጂ ደሊኹም ምሳይ ዲል ግበሩ፣ I'm gonna give you that technology። ፓይፕላይን ነዳዲ ካብ ዓድኹም ጋዝ ኣውፂኹም ናብ ካልኦት ክትገብሩ ደሊኹም ትሕተ ቅርፂ ኣነ ክገብረልኩም እኽእል እየ። ኣነ ኣለኒ ኣብ ትሕተ ቅርፂ ናይ ኣብ መሬት ዘሎ ፀጋታት ምውፃእ ቁፅሪ ሓደ ኣብ ዓለም ራሻ እዩ ዘለዋ። ስለምንታይ? ቁጠባ ናታ ኣብ ሪሶርስስ ዝተመርኮሰ ቁጠባ ስለ ዘለዋ። ከመይ ጌርካ ወርቂ ተውፅእ፣ ከመይ ጌርካ ተፃርዮ፣ ከመይ ጌርካ ነዳዲ ተውፅእ፣ ከመይ ጌርካ ኒኩለራዊ ፀዓት ትጥቀም፣ እዚ ኩሉ ቁፅሪ ሓደ ኣብ ዓለም ራሻ እዩ። ስለዚ ኣፍሪቃ ድማ ብፀጋታት ሃብታም ሃገር፣ ሕርሻኻ ከመይ ጌርካ ተማዕብል፣ ከመይ ጌርካ ድኹዒ ትገብር፣ ቁፅሪ ሓደ ኣብ ዓለም ራሻ እዩ። ስለዚ ኣፍሪቃ ካብ ራሻ ብዙሕ ክትከስብ ትኽእል። ቅድሚ ሕጂ ኣይትግደስን ነይራ እንተኾይና፣ ሕጂ ግን ኣግረሲቭሊ ክትሰርሕ ጀሚራ ኣላ። ስምዕዎ ብተግባር ከ እንታይ ይገብር ኣሎ ከርእየኩም እየ። On the margins of progress, but in fact to simply squeeze them out of the market. I think that many people will agree with me that all these tools are used primarily as tools of unfair competition. The motive is obvious. The West does not want competition because it cannot cope with it. It often loses in a fair fight and resorts to discrimination, presenting it under a mask of imaginary Euro-Atlantic solidarity fight. ኩሉ ግዜ ከዓ ቤላ ገይሩ እዩ ነቲ ቁስሎም ዝሃርሞም። ፕሬዚደንት ኢሳያስ ዝበሎ እዩ። ምዕሩይ ወይ ከዓ ፌር ትሬድ ክብሉ ከለዉ ወይ ፌር ኮምፒቲሽን ክብሉ ከለዉ ንሸቐጥ እዮም ዝጥቀምሉ ዝበሎ እዩ። ምዕራባውያን ሃገራት ይብል ኣሎ፣ ብማዕረ ተወዳዲሮም ክዕወቱ ኣይክእሉን እዮም ኢሉ። ስለዚ ኩሉ ግዜ ካልእ ነገራት እናገበሩ፣ ሃጓፍ እናገበሩ ነቲ ኩነታት ናብኦም ንሳቶም ኣብቲ ውድድር ንኻልኦት ሓንኪሎም ከም ዝዕወቱ እምበረይ 100 ካብ 100 ፊት ንፊትካ ገጢሞም ክስዕሩኻ ኣይክእሉን እዮም ዝብል ዘሎ። ኣብ ኣፍሪቃ መፂኡ ኣብዚ ኣተወ ሃገር ንፈረንሳ ይኹን ንኤውሮፓውያን ብቐሊሉ ይስዕሮም ኣሎ። እንታይ ግን ይብልዎ ኣለዉ እሶም? ብፕሮፓጋንዳ ገይሩ ንህዝቢ ኣፍሪቃ የስክረሎ እዮም ዝብሉ። ናይ ምንታይ ፕሮፓጋንዳ? ህዝቢ ኣፍሪቃ ብዛዕባ ራሻ ኣበይ ሰሚዕዎ? ናይ ቋንቋ ራሻ ዝሰምዕ ሚድያ የብልናን ንሕና። ስለዚ ቪላድሚር ፑቲን ኣብ ወርሒ ዝተዛረበ ዘረባ ብኡ ገይሩ BBC፣ CNN፣ ኩሉ እዚ ምዕራባዊ ዓለም፣ ናይ ምዕራብ ዓለም ሚድያ እዩ ዘሎ። ኢንተርነት ብምሉእ ናቶም እዩ፣ ጉግል ናቶም እዩ፣ ፌስቡክ ናቶም እዩ፣ ዋትሳፕ፣ ኤቭሪቲንግ ናቶም እዩ። ናይ ራሻ ፕሮፓጋንዳ በየን እዩ ክመፅኦ ንህዝቢ ኣፍሪቃ? ህዝቢ ኣፍሪቃ ግን እንታይ ኣለዎ? ዝሰርቆ ሰብ ወይ እውን ዝዘምቶ ዝነበረ ሰብ ይፈልጥ እዩ፣ ታሪኹ ይፈልጥ እዩ። ትማሊ ትማሊ ዝሃስዮ ዝነበረ ክሳብ ሎሚ ዝምዝምዞ ዘሎ ይርኢ ኣሎ። ራሻ መፂኣ ኣነ ክሰርሓልካ ምሳኻ እንተኢላቶ መርሓባ እዩ ዝብላ። ፈረንሳ ንዘበናት ነቲ ሃብቲ ወሲዳ ወላ ሓንቲ ዝረአ ነገር ዘይገበረትሉ እያ። እንታይ እስከ ኢሎሞም ሕሉፍ ሓሊፎም፣ ክንገዝኣኩም ከለና ከመይ ጌርካ ብማንካ ከም ትበልዕ ስለ ዝምሃርናኩም ግብሪ ናቱ ክትከፍሉና ኣለኩም ዝብሉ እዮም ፈረንሳ እኮ። ክሳብ ሕጂ ግብሪ ይኸፍልዎም ነይሮም እቶም ንሶም ዝገዝእዎም ዝነበሩ ሃገራት ኣብ ምዕራብ ኣፍሪቃ ዘለዉ ግብሪ ይኸፍልዋ ስለ ዝገዝኣቶም ፈረንሳ። ናይ ብሓቂ ዘሕዝን እዩ። እዚ ከምዚ ጽንጽዋይ ክመስለኩም ይኽእል እዩ። እዚ ስለ ዝኾነ እተን ሃገራት ሎሚ ኩሉ እቲ ናይ ምስ ፈረንሳ ይኹን ምስ ኤውሮጳ ዝነበሮም ዲል ካንስል እናገበሩ ምስ ራሻ ክገብርዎ ይፍትኑ ኣለዉ፣ ምስ ቻይና ክገብርዎ ይፍትኑ ኣለዉ። ቻይናን ራሻን ድማ እቲ ዕድሎም ይፈልጥዎ እዮም። ምዝመዛ እንታይ ከም ዝመስል እዞም ሃገራት ኣፍሪቃ ጽቡቕ ገይሮም እዮም ዝፈልጥዎ። ክምዝምዝዎም ተጀሚሮም ካብቶም ኤውሮጳ ፈልዮም ክርእይዎም ስለ ዘይኮኑ ነቲ ነገራት ብትኽክል መንገዲ ክሰርሕዎ ይፍትኑ ኣለዉ። ብትኽክል መንገዲ ክሰርሑ ስለ ዝፍትኑ ዘለዉ ድማ ኣብቲ ባይታ ንሳቶም ይዕወቱ ኣለዉ። እቲ ምዕራባዊ ሚድያ ግን እንታይ ይብለና ኣሎ? ይሰርቁኹም ኣለዉ ይብለና ኣሎ። ስርቅን ትኽክለኛ ኣሰራርሓን ንህዝቢ ኣፍሪቃ ኣይጠፍኦን እዩ። ምኽንያቱ እቲ መጀመርያ ዝፈልጦ ህዝቢ ኣፍሪቃ ከመይ ጌርካ ከም ትስረቕ፣ ከመይ ገይሮም ከም ዝሰርቅዎ ዝነበሩ ይፈልጥ እዩ። ትኽክለኛ ስራሕ ክርኢ ከሎ ድማ እንታይ እዩ ዝሃስዮ ነይሩ፣ እንታይ እዩ ዝጠቕሞ ዘሎ ንኽፈልጥ ከቢድ ፀገም የብሉን። ንኣብነት ናይ ቻይና ሚድያ ትሰምዑ ዲኹም? ናይ ቻይና ሚድያ የለን ዳርጋ ክትብሎ ትኽእል ኢኻ። ብእንግሊሽ ውሑዳት ቻነላት እየን ዘለዋ ብዛዕባ ቻይና ዝብሉ፣ ኣሜሪካውያን ዝበልዎ ገለ ኢና ደምፃልኩም እምበር ናይ ቻይና ሚድያ መብዛሕትኡ ብቻይና እዩ። ተረዲኹም ኣለኹም? ስለዚ ቻይና ንህዝቢ ኣፍሪቃ ፕሮፓጋንዳ ኣይትነግሮን እያ ዘላ። እቲ ኣብ ተግባር ትገብሮ ዘላ ስራሕ ስለ ዝርኢ ዘሎ ቻይና እንታይ ዓይነት ስራሕ ከም ዘለዋ ይርኢ ኣሎ። ዝበዝሐ ንብረት ኣብ ገዝኡ ዝጥቀመሉ ዘሎ ካብ ቻይና እዩ ዝመፅእ። ኩሉ እቲ ንግዲ ቻይና እያ ዶሚኔት ገይራቶ። ኢንፍራስትራክቸር ኣብታ ዓዲ ዘሎ፣ ኣብ ኩሉ ኣፍሪቃ ዘሎ ፅቡቕ ኢንፍራስትራክቸር፣ ኤርፖርት ተርእዩ መን ሰሪሕዎ? ቻይና። ሆቴላት ተርእዩ መን ሰሪሕዎ? ቻይና። ሆስፒታላት ተርእዩ ቻይና። ኤቭሪቲንግ ቻይና፣ ቻይና እንተኢሉ እቲ ህዝቢ ብዛዕባ ቻይና መረዳእታ ናቱ ክቕየር ግድን እዩ። ኤውሮጳ ዝሰርሓልካ ቤት ትምህርቲ ተዘየለ፣ ኤውሮጳ ዝሰርሓልካ ፅርግያ እንተዘየለ፣ ወይ እውን ኤርፖርት ተዘየለ፣ ዩኒቨርሲቲ ተዘየለ፣ ሆስፒታል ተዘየለ፣ ንኤውሮጳ እንታይ ኢልካ ክዝክሮ? ረድኤት ምናልባት ዩኒሴፍ ቢሮ ክመፀካ ይኽእል እዩ፣ ወይ እውን ገለገለ እኽሊ ካብ ኣሜሪካ USAID ዝብል እኽሊ መሸማዕ እንተመፂካ፣ እሱ ጥራይ እንድሕር ኮይንካ ትዝክር ዘለኻ፣ ምስ ኣሜሪካ ዘተሓዝ ኩነታት እውን ክህልወካ ኣይኮነን። እዚ ድማ እዩ እቲ ክውንነት ኣጋጢሙ ዘሎ። Of Donald Trump to the White House of Joe Biden, the United States policy on China has been mostly consistent. Both presidents have viewed China as America's biggest competitor, but in the race for the next president, Kamala Harris and Donald Trump have slightly different approaches towards the global superpower. VOA's Elizabeth Lee explains how. So, ክልተ ተወዳደርቲ፣ ካማላ ሃሪስ ንዴሞክራትስ፣ ዶናልድ ትራምፕ ድማ ንሪፓብሊካን ወኪሎም እዮም ክወዳደሩ ኢልና ኣለና። ክልቲኦም ኣብ ቁጠባ ይኹን ኣብ ዝኾነ ይኹን ዘራኽቦም ነጥቢ የለን። ኣብ ዩክሬን ይኹን ኣብ ዝኾነ ኣይራኸቡን እዮም። ኣብ ክልተ ነጥብታት እዮም ብቐረባ ሓደ ዓይነት መርገፂ ዘለዎም። እስራኤል ክኾን ከሎ ክልቲኦም ሓደ እዮም። ንእስራኤል ኣነ ዝያዳ ዘፍቅራ ዝብሉ እዮም። ካልኣይቲ ድማ ቻይና፣ ንቻይና ዝያዳ ኣነ ክቐፅዓ ዝኽእል፣ ንቻይና ዝያዳ ኣነ ብሕማቕ ክርእያ ዝኽእል ዝብል ፖሊሲ ኣለዎም ክልቲኦም። ኣብዘን ክልተ ነጥብታት ተሳንዮም ኣለዉ። እንተቲ ካልእ ኣይፍለጥን እዩ። ብዛዕባ ኣፍሪቃ ገለ ፖሊሲ ናቶም ኣብ ምርጫ ናይ ኣሜሪካ ኣይጥቀስን እዩ። ኣፍሪቃ ኣብ ዲክሽነሪ ናይ ፖለቲካ ናይ ኣሜሪካ ድሕሪት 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 ኣብ ስቴት ዲፓርትመንት ለቨል እምበር ኣብ ፕሬዚደንት ለቨል ዝበፅሕ ፖለቲካ ኣይኮነን ዘሎ። እንታይ ንማለት እዩ እዚ? ኣብዚ እዋን እዚ እቲ ምርጫ ናይዞም ክልተ ሓይልታት ኣዝዩ ተቐራሪቡ እዩ ዘሎ። ኣብዚ እዋን እዚ ተራእዩ ዘይፍለጥ ነገራት እውን ኢና ንርኢ ዘለና። Look at this one. That's interesting. Come here. Take over, Elon. Yes, take over. Hi, everyone. ትሪእዎ ዘለኹም ኢላን ማስክ እዩ። መቸም ናይ ኢላን ማስክ ዘይፈልጥ ኢንትሮዳክሽን ዘድልዮ ሰብ ኣይኮነን። ኣብዚ እዋን እዚ ቴስላ እንተኢልካ ወይ ካልእ ስፔስ ኤክስ እዩ፣ ትዊተር ወይ ኤክስ እንተኢልካ ድዩ፣ everything and one of the richest ኣብ ታሪክ ዝሃብተመ ሰብ፣ ምናልባት ኣብ ገለ ፖይንት ድማ ትሪሊዮኔር ክኸውን ዝኽእል ሰብ ዝበሃል እዩ። ሰብ ኣብዚ ቀረባ ዓመታት ትሪሊዮኔር፣ ቢሊዮኔር ዘይኮነስ ትሪሊዮኔር ክኸውን ዝኽእል እዩ። ብካልእ ኣዘራርባ ካብ ዝበዝሐ ቁጠባ ናይ ሃገራት ንላዕሊ ቁጠባ ክህልዎ፣ ሃብቲ ክህልዎ ዝኽእል ሰብ ማለት እዩ። ኦኬ፣ ኢሎን ማስክ ብኩሉ ካርድታት ናቱ ኣብ ጎኒ ዶናልድ ትራምፕ ተሰሊፉ ኣሎ። ብኩሉ every chip ናቱ ከም ይበሃል ኩሉ ናቱ ኢሎን ማስክ ሲ ዶናልድ ትራምፕ ተዘይተዓዊቱ ብዙሕ ክሳራ ከጋጥሞ እዩ። ምክንያቱ እቶም ዴሞክራትስ ተተዓዊቶም ብብዙሕ ነገር ክሃስይዎ ምዃኑ ይፈልጥ እዩ። ግን ናይ ግድን ድማ ዶናልድ ትራምፕ ክዕወት ክኽእል ኣለዎ ኢሉ እዩ ዝሰርሕ ዘሎ። Listen፣ ኣብዚ እቲ ምርጫ ናይ መወዳእታ ምርጫ ዓይነት እዩ ዝብሎ ዘሎ። As you can see, I'm not just MAGA, I'm Dark MAGA. Well, first of all, I want to say what an honor it is to be here. And, you know, the true test of someone's character is how they behave under fire. And we had one president who couldn't climb a flight of stairs, and another who was fist pumping after getting shot. So, this is very bold already. ምስ ጆ ባይደን ዘለዎ ኣፈላላይ ብትኽክል እዩ ዝዛረብ ዘሎ። ክንድዚ ሪስክ ዝወስድ ኣንተርፕረነር ቢዝነስማን እውን ኣይተራእየን። መብዛሕትኦም ከምኡ ዓይነት ቢልዮነራት ብድሕሪ መጋረጃ ኮይኖም እዮም ነቲ ፖለቲካ ክዝውርዎ ዝፍትኑ። ኢሎን ማስክ ግን ብወግዒ ኣብ ቅድሚት ወፂኡ እዩ ዝታኮስ ዘሎ። ሓደ ካብቲ ፍሉይ ዝገብሮ ድማ ንሱ እዩ። እንታይ ዝብል ዘሎ? ዝኾነ ሰብሲ ፅቡቅ ካራክተር ናቱ ወይ ከዓ ባህሪ ናቱ ወይ ከዓ እንታይነት ናይቲ ሰብ መኣስ ኢኻ ትፈልጦ? ኣብ ግዜ ሽግር፣ ኣብ ግዜ ሓዊ፣ ኣብ ግዜ ኩናት ኢኻ ትፈልጦ ይብል ኣሎ። ስለዚ ኣብዚ እዋን እዚ ክልተ ዓይነት ፕሬዚደንት እዮም ዘለውና ኢሉ። እቲ ሓደ ፕሬዚደንት እስካላ ክድይብ ከሎ ዝወድቕ ንጆ ባይደን ማለት እዩ። ነፋሪት ክድይብ ከሎ ክንደይ ግዜ ስለ ዝወደቐ ካባይ። እቲ ሓደ ፕሬዚደንት እስካላ ክድይብ ከሎ ዝወድቕ፣ እቲ ካልኣይ ፕሬዚደንት ድማ ብጥይት ተሃሪሙ ወዲቑ ካብኡ ተንሲኡ ኢዱ ኣልዒሉ ኣጆኹም ክንቃለስ ኢና ዝብል ፕሬዚደንት ንዶናልድ ትራምፕ ማለት እዩ እዚ። ስለዚ እቲ ኮንትራስት ወይ እውን እቲ ውድድር ናይ ሰማይ ምድርን ገይሩ እዩ ዘቕርቦ ዘሎ። በዚ ኮይኑ በቲ እቶም ዴሞክራትስ ናቶም ቤዝ ኣለዎም። ካልእ ኩሉ ሚድያ ምስኣ ስለ ዘሎ ነታ ካማላ ሃሪስ ብዙሕ ሓገዝ እዩ ዘለዋ። ኢሎን ማስክ ግን ንዶናልድ ትራምፕ ብዝለዓለ ይሕግዞ ኣሎ። And I hope ሳልሳይ ኩናት ዓለም ብዓብዩ ንኸይውላዕ ዶናልድ ትራምፕ ክዕወት ክኽእል ኣሎ በሃላይ ኣነ እውን። ኣብ ብዙሕ ነገራት ፐርፌክት ኣይኮነን፣ ብዙሕ ጉድለታት ክህልዎ እዩ፣ ግን ካብኡ ናብኡ ዝሓሸ ፖሊሲ ዘለዎ እዩ። ዋላ ናይ ኤርትራ እውን ካብ ጆ ባይደን ኣፀቢቑ ዶናልድ ትራምፕ ይሓይሽ። ፅቡቕ ይብል ኣለኹ፣ ይሓይሽ ኢና ንብል ዘለና እምበር ናይ ኣሜሪካ ፖሊሲ ዶናልድ ትራምፕ ዝቕይሮ ኣይኮነን። ኢን ጀነራል ግን ኣሜሪካ ፈርስት ናብ ውሽጡ ዝጠመተ ፖሊሲ ስለ ዘለዎ ዶናልድ ትራምፕ ዝሓሸ ፖሊሲ ኣለዎ ካብዞም ዴሞክራትስ። ዴሞክራትስ ማለት ናይ ብሓቂ ዲሞክራሲ ዝበሃል ዘይፈልጡ፣ ብጀካ ናይ ኩናትን ወረ ኩናትን ካልእ ነገር ክመርሑ ዘይክእሉ ሓይሊ እዮም ኮይኖም ዘለዉ ኣብዚ እዋን እዚ። Fight, fight, fight! Blood coming down the face. Now, America is the home of the brave. And there's no truer test than courage under fire. So who do you want representing America? Yeah, absolutely. And I think this election, I think it's the most important election of our lifetime. This is no ordinary election. The other side wants to take away your freedom of speech. They want to take away your right to bear arms. They want to take away your right to vote effectively. You got 14 states now that don't require voter ID. California, where I used to live, So ኢሎን ማስክ ቤላ ገይሩ ሓመር ይገብሮም ኣሎ ነቶም ዴሞክራትስ። ንኢሎን ማስክ ካውንተር ክገብር ዝኽእል ሓይሊ I don't know ከመይ እዮም ክረኽቡ። በቲ ኮይኑ በቲ ግን ናይ ዝተፈላለዩ ሓይልታት እኽብካብ ናቶም እውን ቀሊል ከም ዘይኮነ፣ ዋላ እኳ ኢሎን ማስክ ዓብዪ ኣስተዋፅኦ ይገብር እንተሎ ኣብዚ ናይ ዶናልድ ትራምፕ ወገን፣ በይኑ ግን ማለት ደገፍ የብሉ ማለት ኣይኮነን፣ ግን ብሓፈሻ ስቲል ጋራንቲ የለን ክዕወት። ካማላ ሃሪስ ክሳብ 2 ወርሒ፣ ቅድሚ 2 ወርሒ ጁላይ ጀሚራ እያ ንፕሬዚደንት ሕፅይቲ ኮይና መፂኣ እምበር ቅድሚኡ ከም ሓንቲ ሕማቕ ፖለቲከኛ እያ ትቁፀር ነይራ። 3 ዓመትን ፈረቓን እንታይ ከም ዝገበረት እውን ሰብ ኣይፈልጣን እዩ ነይሩ። ቫይስ ፕሬዚደንት እያ ነይራ። ሕጂ ግን ከም ስታር ገይሮማ በቃ ሓንቲ ብልፅቲ ካንዲዴት ገይሮም እዮም ዝገልፅዋ ዘለዉ። እዚ ከዓ ነታ ዝደልይዋ ነገር ክሳብ ዝዕወቱላ እንታይ እንታይ ክገብሩ ከም ዝኽእሉ እዮም ንዓለምና ዘፍልጥዎ ዘለዉ። ስለዚ ኢሎን ማስክ ዝከኣሎ ይገብር ኣሎ። ብዝተኻለ መጠን እቲ ናይ ዴሞክራት ናይ ሪፐብሊካን ቤዝ ተኣኪቡ ገለ ካብቶም ኢንዲፐንደንት ወሲኹ ኣብዚ ምርጫ ዕዉት ኮይኑ ክወፅእ ድማ እዩ እቲ ፃዕሪ ናቱ ዘሎ። ቀሊል ክኸውን ከም ዘይኮነ ግን ድሮ እዚ ዝገብሮ ዘሎ ንባዕሉ መፅዩ እዛ ቦታ ዝገብሩላ ዘለዉ ኣብቲ ቀዳማይ ቅድሚ ክንደይ ኣዋርሕ ዶናልድ ትራምፕ ፈተነ ቅትለት ዝተፈተነሉ ከተማ እዩ ነይሩ፣ እቲ ባትለር ዝበሃል። ኣብኡ እዮም ዝገብርዎ ዘለዉ። ኣብዚ እቲ ፈተነ ቅትለት ኣብ እዝኑ ዝሃረመቶ ጥይት ኣብዚኣ ቦታ እዚኣ እያ ነይራ። ደጊሞማ ኣለዉ ታሪኻዊ ገለ ኢሎም። ያ ኣገይን ምርጫ ናይ ኣሜሪካ ሓዊ እዩ ዘሎ። ጎኒ ጎኒ ግን ካልእ ነገራት ካሎ ኣብዚ ብዛዕባ ኣሜሪካ። Now, Seth Harp, he is a contributing editor at Rolling Stone, and he's the author of the forthcoming book, The Fort Bragg Cartel, in July of 2025. We're excited to see him. Thanks for coming on the show. Thanks for having me. Absolutely. So the reason we booked you is not only because of your forthcoming book subject, but because of a graph that really caught our eye. Let's put this up there on the screen. A lot of perhaps counterintuitive, depending on what you thought. እዚ ሰብ ኣቕሪቦሞ ዘለዉ ናይ ብሓቂ ዘገርም እዩ። ብዙሕ ግዜ ሚድያ ክዕፍኖ ዝፍትን ሓበሬታ እዩ እዚ። ግን ታንክስ ጋድ እቲ ኢንዲፐንደንት ጆርናሊዝም እናዓበየ ስለ ዝመፅእ ዘሎ ብዙሕ ኣገደስቲ ነገራት ኢና ክንርእን ክንመሃርን ክኢልና ዘለና። እዚኣ ዘረባ እዚኣ ኣይ ሆፕ ሰሚዕኩማ ትፈልጡ ትኾኑ፣ እንተዘይ ሰሚዕኩማ ክገርመኩም እያ። ኣፍጋኒስታን ወይ ጣሊባን ክበሃል ከሎ እንታይ ኢኻ ትፈልጥ? እንታይ ኢኻ ትሰምዕ ካብቲ ሚድያ? ሕማቕ መንግስቲ፣ ጨቋኒ፣ ንደቂ ኣንስትዮ ከም ዝገብር፣ ንሰብኡት ከም ዝገብር፣ በቃ ሕማቑ ዘበለ ኩሉ ሰይጣናዊ ሓይሊ ገይሮም እዮም ሸይጦምልና። እቲ ሚድያ ማለት እዩ፣ ቢቢሲ እዮም፣ ሲኤንኤን እዮም፣ ኩሎም። ጣሊባን ግን ቀዳማይ ኣብ ኣፍጋኒስታን ስልጣን ምስ ሓዘ ዘጥፍኦ እንታይ ፈሊጥኩም ኣለዎም? ሓሺሽ። እዚ ሓሺሽ እዚ ከመን ዘእተወ እዩ? ሕጂ ክትርእዩ ኢኹም። ጣሊባን መፅዩ ነቲ ኩሉ ሓሺሽ ኣጥፊእዎ ኣሎ። ናይ ሓሺሽ ሕርሻ እየ ዝብለኩም ዘለኹ። እዚኣ ግራፍ ትርእይዋ ዘለኹም ካብ 2019 ክሳብ 2023፣ ኣብ 23 ረእይዎ እቲ ፓፒ ዝበሃል ማለት እዩ። ልክዕ ንሶም 22 እዮም ኣብ ስልጣን መፅዮም። እቲ ፖፒ ዝብልዎ ዘለዉ ናብቲ ሄሮይን ዝበሃል ሕማቕ ድራግ ማለት እዩ፣ ሓሽሽ ናይዞም ኩሎም ፊዞ ኮይኖም ኣብ ፅርግያታት ዝውዕሉ ሰባት ዝጥቀምሉ ናይቲ ሓሽሽ እቲ ቀንዲ ባእታ ናቱ እዩ። ኣብ ኣፍጋኒስታን ድማ ኣብ ዓለም እቲ ዝበዝሐ እዩ ዝረኣ ነይሩ። እቲ 20 ዓመት ኣሜሪካ ተቆፃፂራቶ ከላ እታ ዓዲ። ልክዕ ጣሊባን ኣብ 2022 ረእይዎ፣ እታ ቀጠልያ ንታሕቲ ካብታ 22 ንሶም ስልጣን ምስ መፁ ከመይ ገይሩ ናብ ዜሮ ከም ዝመለስዎ። ኣብታ ግዜ እቲ ድማ ናይ ዊት፣ ናይ ስርናይ ሕርሻ ድማ ካብቲ ዝነበሮ ንላዕሊ ገፆም ከም ዝወሰድዎ። ስለዚ ኦቨርኦል እቲ ሕርሻ ቀደም በቲ ሓሽሽ እዩ፣ እቲ ሓረስቶት ናብ ሓሽሽ ከም ዝዋፈሩ ፅንሕ ኢልኩም ክትርእይዎ ኢኹም። ናይ ብሓቂ ዘገርም እዩ። ጣሊባን ሕማቕ ኢሎም ክዛረቡኻ ከለዉ ሕማቕ ስለ ዝኾነ ኣይኮነን፣ ብዙሕ ሕማቕ ክሽፍን ስለ ዝኸኣለ እቲ ብኮ ናይቲ ዝግበር ዝነበረ ድማ ስለ ዝፈልጦ ዝነበረ about the U.S. presence in Afghanistan. But according to the Financial Times, poppy growing in Helmand Province, Afghanistan, has fallen 99% since the U.S. withdrawal. So ኣሜሪካ ካብ ትገድፍ፣ እዚ ሓበሬታ እዚ ኣብ ፋይናንሻል ታይምስ ናይ ኣሜሪካ ዝወፀ እዩ። ከምዚ ብሕቡእ ዝወፀ ከይመስለኩም። 99 ፐርሰንት ናይቲ ቀረብ ናይቲ ሓሽሽ ጣሊባን ኣብ ስልጣን ምስ መፀ ደምሲስዎ። ስለምንታይ? ኣብ ልዕሊ ህዝቢ እንታይ ዓይነት ፀገም ኣብዚ ከቕርበልኩም እታ ቪድዮ ኣይከኣልኩን ኣለዋ፣ ካልእ ቪድዮ እያ፣ ስለዚ የፍቅዱለይ ኣብዚ ከቕርባ ቸክ ገይረያ ነይረ። እንታይ እያ? እቲ ሕርሻታት ብምሉእ እቲ ልሙዕ መሬት ሕርሻ ብድራግ ከም ዝኸውን ገይሮሞ። እቲ መንግስቲ ናይ ኣሜሪካ እዚ ጣሊባን ነዚ ምስ ወሰነ እንታይ እስከ ኢሎም? ናይ ብሓቂ ሕማቕ ፖሊሲ ዝኽተል ዘሎ እዚ ናይ ጣሊባን መንግስቲ ነቶም ሓረስቶት ይሃስዮም ኣሎ። ሓረስቶት ሲ ሓሽሽ ዘሪእኩም ንበሩ። ነቲ ሓሽሽ እናወሰደ ክንደይ ህዝቢ ናይ ኣፍጋኒስታን ኣውት ኦፍ ዩዝ ኮይኑ እዩ፣ ብዙሕ ተበላሽዩ። ንዑ ስለ ዝፈልጡ ጣሊባን ቀዳመይቲ ስጉምቲ ናቶም ነቲ ኩሉ ሕርሻታት ብበትሪ ኣትዮሞ እናጨፍጨፉ ማለት እዩ። ንቐፅል ሕጂ ኣብዚ። ነታ ብዛዕባ እዚኣ መፅሓፍ ዝፀሓፈ እዮም ኢንተርቪው ዝገብርዎ ዘለዉ። Considering the title of your book, considering a lot of discussion over the last 20 years about opium and the U.S. role in cultivation, poppy and heroin. Now that the Taliban has been in control of Afghanistan for several years, that we're able to fully judge what the true history of the heroin trade in Afghanistan really was and its significance from 2001 to 2021 during the 20 years of U.S. occupation before the Taliban took over and completely eradicated the country's entire poppy crop. It was kind of difficult to say who was responsible for that drug production. ብሓፈሻ እዛ መፅሓፍ የዳሉ ኣሎ። እታ መፅሓፍ ቅድም ሪሰርች ገይሩ ሕጂ ድማ መፅሓፍ ይፅሕፍ ኣሎ እዮም ዝብሉ ዘለዉ ብዛዕባ እዚ ሓሽሽ ኣብ ጣሊባን ዝገበሮ ማለት እዩ። ኣብ ናይ ሓሽሽ ሕርሻታት ዝነበረ ብምሉእ ጠጠው ኣቢሉ ከማን ነቶም ሰባት ኣሲሩ ወይ ቀቲሉ ይኮነ፣ ነቶም ሰባት ጠቕላላ እዚ ሕርሻ እዚ ክጠፍእ ኣለዎ ኢልዎም፣ ነቲ ቦትኡ ድማ ብካልእ ዘራእቲ ይትክኦ ኣሎ። እዚ ድማ ከም ፕላን ንምንታይ ይጥቀምሉ ነይሮም? ኣይ ቲንክ ነዊሕ እታ ቪድዮ ኣብ ካልእ ግዜ ከምፅኣልኩም ክፍትን እየ። 85% of heroin from the global black market. That was, excuse me, U.S. support for drug traffickers in Afghanistan goes back to the 1980s, when the Soviet army occupied Afghanistan, and a lot of people are familiar with the so-called Charlie Wilson's War, the America's covert war in Afghanistan to drive out the Soviet occupiers by arming and funding certain warlords to wage guerrilla, the formation of Al Qaeda and the events that led to 9/11 are deeply involved in. ሶ እንታይ እዩ ዝብል ዘሎ? እዚ ሕጂ ዝጀመረ እውን ኣይኮነን፣ ካብ 80ታት ዝጅምር እዩ። ኣሜሪካ ነቲ ንኣፍጋኒስታን ዝበሃል ኣብቲ ሕብረት ሶቪየት ከሎ ነቲ ሕብረት ሶቪየት ንምውዳቕ ነዚ ጣሊባን ዝበሃል ዘሎ ሎሚ ከም ሓደ ዝኸፍአ ግብረ ሽበራዊ ሓይሊ ዝገብርዎ ዝዛረብሉ ዘለዉ ኣሜሪካ እያ ኣቑማቶ። ከተቑሞ ከላ እዚ ናይ ሓሽሽ ሕርሻታት ግን ካብ ሽዑ ካብ 80ታት ዝጀመረ እዩ። ብፍላይ ኣብ ዝሓለፈ 20 ዓመታት ቅድሚ ምውፅኦም ካብ 2001 ክሳብ 2022 ዝነበረ ግዜ ግን እንታይ ይጥቀሙ ነይሮም ኢሉ፣ ሰፊሕ ሕርሻታት ካብኡ እቲ ድራግ እቲ ንኤውሮጳ ይመፅእ ነይሩ፣ ንቻይና በቲ ኣስላም ዘለዎ ሪጅን ኣለዎ ምስ ኣፍጋኒስታን ዝራኸብ ሊንጃንግ ገለ ዝበሃል ሪጅን፣ ሺንጃንግ ይመስለኒ፣ ኣብቲ ሪጅን እቲ ጀኖሳይድ ትፍፅም ኣላ እናበሉ ዝኸሱ ኣሜሪካ ማለት እዩ። ብኡ ገይሩ እዩ ዝኣቱ ነይሩ እቲ ሓሽሽ ናብ ቻይና፣ ናብ ራሻ፣ ዶብ ኣለዎ ምስ ኣፍጋኒስታን። ብኡ ገይሩ እቲ ሓሽሽ ካብ ኣፍጋኒስታን ናብቲ ቦታታት ከም ዝኣቱ። እቲ ዕላማ ድማ መንእሰይ ናይ ሓንቲ ሃገር ከተልምሶ እንድሕር ኮይንካ ወይ እውን እቲ ስትራተጂ እንታይ እዩ ንሓደ ሕብረተሰብ ማለት ታሪክ እዩ ዝድገም ዘሎ። ቻይና ኣብ ቅድሚ 200 ዓመት ድዩ 100 ዓመት ኣብ 1800 ገለን ከውድቕዋ ከለዉ ብምንታይ መውዲቖማ? ኦፒም ዎር ዝበሃል ምናልባት ኣብ ታሪክ ተማሂርና ነርና። ሓሽሽ ኣተኣታትዮም እቲ መንእሰይን ሰራዊትን ከም ዝዳኸም ዝገበርዎ ብቐሊሉ ክቆፃፀርዎ ክኢሎም። ስለዚ ናይ ሓሽሽ ቴክኒክ ኣብ ካላንደር ናይ CIA ወይ እውን ኣብ ናይ ኣሜሪካ ስለያ ብጣዕሚ ብዓብዩ ዝስራሕ እዩ። ስለዚ ብዓብዩ እዮም ዝሰርሕዎ። ኣብ ዝሓለፈ ሓንቲ ቪድዮ ናይ ኣወል ስዒድ ብዛዕባ እዚኣ ምስ ጠቐሰ ብዙሕ ሰብ ቆለጭለጭ ኢልዎ ነይሩ። ሽጋራ ባኮ 8 ቅርሺ 10 ቅርሺ ኣብዚ እናተሸጠ ኣብ ኤርትራ ብ10 ናቕፋ ዝሽየጠሉ ምኽንያት እንታይ እዩ? Very good question። ከምኡ ኢልካ ክትሓትት ኣለካ። ስለምንታይ ሽጋራ ኣብዚ ኣብ ምዕራባዊ ዓለም ኣዝዩ ከቢሩ ዘሎ? ምኽንያቱ ከይትጥቀመሉ ተባሂሉ። ኣነ ክመፅእ ከለኹ ጥራይ ኣብ ስዊስ ቅድሚ 15 ዓመት ዝነበረ ሕግን ሎምን ሰማይ ምድርን እዩ። እቲ ሽዑ ኣብ ዝደለኻዮ ሽጋራ ክትስሕብ ትኽእል ነርካ። ድሒሩ ኣብ ባራት ኣብ ፍሉይ ቦታ ናይ ባር ጥራይ ከተትክኽ ወይ ደገ ወፂኻ ከተትክኽ ኣለካ ዝብል ሕጊ ኣተኣታትዮም። ድሒሮም ሽጋራ ዋጋ ናቱ 7 ቅርሺ ወይ 6 ቅርሺ ዝነበረ ሎሚ 10 ቅርሺ ገለ በፂሑ ኣሎ። 10 ፍራንክ ማለት ካብ ብዙሕ ገንዘብ እዩ። ስለዚ ሰብሲ ንሽጋራ ንክገዝእ ከም ዘይተባባዕ ገይሮሞ። ኩሉ እዚ ድማ ታክቲክ እዩ። ንሶም ንህዝቦም ኣይደልይዎን እዮም። ኣብ ካልኦት ሃገራት ግን ከመይ ገይሩ እቲ ሽጋራ ብሕሱር ይሽየጥ? እዚ again think about it። እዚ ከዓ ኩሉ ኣካል ናይቲ ስለያ ኣካል ናይቲ ምልማስ ናይ ሕብረተሰብ ምዃኑ ክትፈልጥ ኣለካ። The drug trade. This is something that we don't hear much about, although it is out there in the open. I think that Steve Kuhl, writing for the Washington Post in the early 90s, was one of the first to describe this. Gulbuddin Hekmatyar and Nassim Akhundzada, conservative, summer of 2001. And some connects with today. Yeah. What sort of tactics did they use to have this level of ብሓፈሻ ኣብዛ ቪድዮ ኣብ ካልእ ግዜ ከምፃልኩም እየ፣ ነዋሕ ስለ ዝኾነ እቲ ሓበሬታ ፅሙቕ ኣቢለ ክበኩም። እንታይ እዩ ዝብል፣ እቲ መንግስቲ ናይ ሓምድ ካርዛይ ዝበሃል እቲ ኣሜሪካ ትድግፎ ዝነበረት መንግስቲ ተባሂሉ ዝቁፀር ዝነበረ፣ ብምሉኦም እቶም ኣብቲ መንግስቲ ዝነበሩ ካብ ዞባ፣ ካብ ቁሸት፣ ካብ ኩሉ ጀሚርካ ኣብቲ ድራግ ንግዲ ዝዋፈሩ ዝነበሩ እውን ረብሓ ናቶም ካብቲ ንግድን እዩ ነይሩ። ኣሜሪካ ድማ ስቕ ኢላ ትሪኦም ነይራ፣ እቲ ኔቶ ዝበሃል ስቕ ኢሉ ይሪኦም ነይሩ። ምክንያቱ ኣካል ናይቲ ስትራተጂ ስለ ዝነበረ። ስለዚ ጣሊባን ደሓር እዩ መፅዩ። መጀመርያ ኣፍጋኒስታን ሃገር ነይሩ። ሽዑ ጣሊባን ኣብ 80ታት 90ታት መፅዩ ስልጣን ምስ ሓዘ ነቲ ድራግ ብምሉእ ኣጥፊእዎ ነይሩ። ኣብ 2001 ንዑ ውፅኦም ኣሜሪካ ምስ ተክኡ ድማ ልክዕ ከምቲ ናይ ቀደም ናብቲ ናይ ድራግ ቢዝነስ መሊሶማ እታ ሃገር። ኣብ 2022 ድማ ጣሊባን ምስ መፀ ኣብ ስልጣን ቀልጢፉ ካብቲ ቦታ እቲ ነቲ ድራግ ዝበሃል ካብቲ ሃገሩ ፀራሪግዎ ኣሎ። ስለዚ መን እዩ ንህዝቢ ዝሓሊ? ሓሽሽ ሕርሻ ናይ ሓሽሽ ከተማዕብል ዝሕግዘካ ድዩ ወይስ ሕርሻ ናይ ሓሽሽ ክትኣሊ ዝፍትን? ስለዚ እዚ ቀሊል ነገር እዩ መልሲ ናቱ። እቲ ጣሊባን ግን ስለምንታይ ከም ሰይጣናዊ ዝቆፅርዎ ኩሉ ግዜ ነገራት ኣስተውዒልና ንክንርኢ ክንጥንቀቕ ኣለና። እቲ ምዕራባዊ ሚድያ ኣጀንዳ ስለ ዘለዎ ነቲ ሓቂ ሸፊኑ ነቲ ንስኻ ክትፈልጦ ዝደሊ እዩ ከፍልጠካ ዝፍትን። እዚ ከዓ ብዝተፈላለየ መንገዲ ብኣሽሓት ቻነላት ናቱ ገይሩ ከስምዓካ ከሎ ኣብ ሓንጎልካ ከምዚ ፍሕፋሕ ዝብልዎ ናይ ዴት ትራፕ ዝብልዎ ወላ ዝብልዎ ሓደ ካብቲ ንቻይና ከመይ ጌርካ ትገጥማ ዝበሃል እዩ። ናይ ነዳዲ ዕዳጋታት ጽባሕ ንግሆ ሽፍት ገብር ስለ ዘሎ፣ እዘን ሃገራት እዚአን ከዓ ናይ ገዛእ ርእሰን ናጻ ልኡላዊ ሕርያታተን ምስቲ ፍርያተን ዝሽምት ቁጠባታት ስለ ዝኸውን ናብኡ ገጹ ምዝባሉ ኣይተርፎን እዩ። ስለዚ ንዓታተን እውን ክትቅይደን ክትክእል ኣለካ። ኦፔክ ፕላስ እንታይ ኢሉ ኣብኡ እንታይ ኣድሚፀን እንታይ ኣድመፃን ንዓታተን ሃራስመንት፣ ምትሕዲድን ምፍራህን ምቁጣጠር። ኣይትቕረቡ ናብ ቻይና ዓይነት እዩ። ምስ ቻይና ክትሰርሑ ይብልኩምን። ናይ ሩስያ ማለሽ ናቱ ዳይናሚክስ ኣለዎ። ሕጂ ግን ቻይና ትኸውን ስለ ዘላ ስግኣት የብሉን። ስለዚ መብዛሕትአን ምስ ቻይና ጥራይ ኣይኮነን፣ ምስ ህንዲ፣ ምስ ፓኪስታን፣ ምስ ኢንዶኔዥያ፣ ምስ ካልኦት ናይ ኤስያ ሃገራት ዘለወን ዝተፈላለየ ዝምድናታት እናዓበየ መፅዩ። ኢንዱስትሪታተን ከመይ ገይረን ኣማዕቢለንኦ፣ ቁጠባታተን ኣብ ምንታይ ዝምስረት ዘሎ፣ ናይ ትሕተ ቅርፂ መደባተን እንታይ ይመስል፣ ዕብየት ናይ ቁጠባታተን ኣብ መወዳእትኡ ኸ ምስዚ ብዓለም ደረጃ ዝገላበጥ ዘሎ ኩነታት ናበይ ናበይ ከብል እዩ እንድሕር ኢልና፣ ሕጂ እቲ ንቕሓት ኣብቲ ዝለዓለ ደረጅኡ በፂሑ፣ ሕርያታተን እውን ንሳተን ናተን ክውስና ኣለወን። ኣነ ዝሕልወካ ዘለኹ ዝበሃል ዘረባ ከተምፅእ ናይ ንጉስ ዓብደላን ናይ ማድሊን ኦልብራይትን ዛንታ ኣሎ። ናይ እዚኣ ዛንታ እታ ዝጠዓመት እያ፣ ስምዕዋ፣ ፅቡቅ ጌራ ትገልፃ እያ። ነዊሕ ዛንታ እዩ። ምክንያቱ ንሕና ክንሕልወኩም ኢና ክትብሎ ከላ ምስላ ኣምፂላ። ሓደ ጓሳሲ ሓላዊ ከልቢ ከምፅሉ፣ ዝብኢ ከይበልዕ ማለት እዩ። እቲ ዝብኢ ካብተን ጥሪት ናይቲ ጓሳ ሓንቲ ጤል ምናልባሽ ኣብ ሰሙን ይወስድ ነይሩ። ሕጂ እቲ ሓላዊ ከልቢ ምስ መፀ፣ መግቢ ንዕኡ ከድሊ ናይ ግድን ካብተን ኣጣል ይድርቦ። ኣብ መዓልቲ ሓንቲ ጤል ይበልዕ። ኣየን ይሓሸካ ሕጂ? ምኡም ራእዮ፣ እዚ ንጉስ ዓብደላ ዝሃቦ ምስላ እዩ ማለት እዩ። ንማድሊን ኦልብራይት ኢልዋ ዝበሃል ነዊሕ ዛንታ ኣለዎ። ሕጂ እቲ ዝሕልወካ ካብቲ ዘስግኣካ 10 ዕፅፊ እንድሕር ዝበልዕ ኮይኑ፣ ኣየናይ ትሓሪ መወዳእታ? ንክልቲኦም እውን ክትሓርዮም ኣይትኽእልን ኢኻ። ኣብ መወዳእታ ግን ከምዚ ዓይነት ቅኒት ናይ ኣእምሮ ዘለዎ ዝምድናታት ምዕሩይ ዝምድና ኣይኮነን። ንረብሓ ኩሉ ዝኸይድ ዝምድና ኣይኮነን። ስለዚ ሕርያታትካ ክትፈልጥ ክትክእል ኣለካ። ሓላዊ ኢልካ ደምፀኻዮ ወይ ዘራይ ኢልካ ደምፀኻዮ እንድሕሪ ካብቲ ፀላኢኻ ዝኸፍአ ሳዕቤናት ዘውርደልካ ኮይኑ፣ ሕርያታትካ ክትፈልጥ ክትክእል ኣለካ። ብዘይብኡ ግን እዚ ምስላታት ሰሚዑ ገዲፍካ መፃኢ 5፣ 10፣ 20 ዓመታት ናበይ ገፁ ክኸይድ እዩ? ናይዚ ሕጂ ንሪኦ ዘለና ጥራይ ኣይኮነን። ስለዚ ናይ ዞባና ሃገራት መንግስታት ሕርኦም ከመዓራርዩ ክኽእሉ ኣለዎም። ከምዚ ኢሎም ክቕፅሉ ኣይኽእሉን። ዝኾነ ሰብ እውን ክፅበዮ ዝኽእል ነገር ኣይኮነን። ምስ ከምዚ ዝኣመሰለ ዓለማውን ዞባውን ምቅያራትን ለውጥን ኣተሓሳስባታት ናይቲ መንግስታት እውን እናቐየረ ክኸይድ ኣለዎ። ኣብ ውሽጢ መስርሕ እዩ ዘሎ፣ ኣብ ምስግጋር እዩ ዘሎ ኢልና ክንዛረብ ንኽእል፣ ግን ቅርፂ እናሓዘ፣ ቅርፂ እናሓዘ ከም ዝኸይድ ዘጠራጥር ኣይኮነን። ከምዛ ዝረኣኹማ እዮም። እቲ ሃገራት ዓረብ ብፍላይ ስዑድያ እቲ ኩነታት እናተረድኦ ይመፅእ ኣሎ። ካብ ኣሜሪካ ክረኽቦ ዝኽእል ረብሓ እናወሓደ ይኸይድ ኣሎ። ሓደ ካብቲ ስዑድያን ኣሜሪካን ዘቀራርቦም ዝነበረ ነቲ ፔትሮ ዶላር ዝበሃል ክሰማምዑ ከለዉ እውን ኣሜሪካ ነዳዲ ተፍርን እያ ነይራ። ስለዚ ናይ ስዑድያ ዝበዝሐ ነዳዲ፣ ብዙሕ ነዳዲ ስለ ትገዝኣላ ዝነበረት ብዶላር ክሸጠላ እሞ ዲል ነይርዎ። ኣብዚ እዋን እዚ ግን ኣሜሪካ ዝበዝሐ ነዳዲ ዝሸይጥ ኣብ ዓለም ቁፅሪ ሓደ ኮይኑ ኣሎ። ስለዚ እቲ ዝዓበየ ነዳዲ ዝገዝእ ኣብ ዓለምና ኣብ ታሪክ ተራእዩ ዘይፍለጥ ግን ዝበዝሐ ነዳዲ ዝገዝእ ቻይና እዩ። ምስ ቻይና እዩ ዝምድና ዘድልያ ስዑድያ፣ ምክንያቱ ቁጠባኣ ዝዓበየ ኣብ ነዳዲ እዩ ዝምርኮስ። ስለዚ በንፃሩ እቲ UAE ዝበሃል ብዙሕ ነዳዲ የብሉን፣ ዋላ እኳ ኣቡዳቢ እንተለዎ ምስ ስዑድያ ዝወዳደር ኣይኮነን። ስለዚ UAE ኣብ ቴክኖሎጂ፣ ኣብ ንግዲ፣ ኣብ ቱሪዝም ዝምርኮስ ስለ ዝኾነ ቁጠባ ናቱ ምስ ኣሜሪካን ኤውሮፓን ዝያዳ ዝምድና ዘገድሶ እዩ። ግን ንኩሉ እውን ባላንስ ክገብር ዝፍትን ዘሎ እዩ። ዋላ ምስ ቻይና እውን እንተኾነ ዓቢ ኣገዳስነት ዘለዎ ሽርክነት እዩ ዘለዎ። ኣብ ምስቲ ቻይና ዝግበር ዘሎ ግን ሞር ስዑድያ ትዕወተሉ ዘላ እያ ትመስል ኣብዚ እዋን እዚ። That's why ኤርትራ ምስ ስዑድያ ምስ ግብፂ ገለ ክንብል ከለና እቲ ሽርክነት it's also at the higher level፣ ከምዚ ፕሬዚደንት ኢሳያስ ዝብሎ ዘሎ ኣብ ዝለዓለ ደረጃ እውን እቲ ስትራተጂ ተመሳሳልነት ኣለዎ። ኣብቲ ዞባ እትገብሮ ዘላ ዝምድነታ ኣብቲ ዝለዓለ ደረጃ ናይቶም ሱፐር ፓወርስ ፀወታ እውን ተመሳሳልነት ምስ ዘለወን ሃገራት እያ ዝያዳ ቅርበትን ምትእስሳርን ትገብር ዘላ። Moving on to Africa, where Russia is trying to expand its influence, this time through investments. Moscow plans to build a new fuel pipeline. It will be in the Republic of Congo. This pipeline will link a western port city to the capital. It is a joint venture, but Russia controls 90% of it, 9-0. Moscow will supply the funds, it will provide equipment, it will send personnel for construction, and even provide fuel if needed. In return, Congo will just offer tax relief. So basically, it's a joint venture just in name. This is Moscow's pipeline in Congo. Originally, the project was announced in 2017, but the pandemic delayed it. Then there was a war in Ukraine. So finally, Moscow is bringing it back now in 2024. The question, though, is why now? And the answer is quite simple. Russia wants to expand its footprint in Africa, and it's doing so by wooing the continent. Congo is on top of this list. እንታይ ኢና ንርኢ ዘለና? ብሓፈሻ እቲ ሽርክነታት ኣብ መንጎ ሃገራት ኣፍሪካ ዝግበር ዘሎ፣ ብፍላይ ድማ ራሽያ ኣብቲ ቴክኖሎጂ ናይ ሃገራት፣ ትሕተ ቅርፂ ናይ ሃገራት፣ ዓበይቲ ፕሮጀክታት ልክዕ ከምቲ ቻይና ትገብሮ ዘላ ዓበይቲ ትሕተ ቅርፂ ኣብ ምግባር ራሽያ እውን ብግዲኣ ትጓየ ከም ዘላ፣ ናብ ቻይና ትኸይድ ኣላ፣ ኖና ናብ ራሽያ፣ ኖና ናብ ግብፂ ኣሎ ብዙሕ ፕሮጀክት ትገብር ኣላ፣ ኣብ ታንዛንያ፣ ኣብ ኡጋንዳ፣ ኣብ ካልኦት ሃገራት ኒኩለራዊ ፀዓት፣ ናይ ነዳዲ ፕሮጀክትስ፣ ናይ ሳተላይት ፕሮጀክትስ። ስለዚ Russia is trying to move as fast as it can. እዚ ከዓ እንታይ እዩ? እቲ ውድድር ናይ ዓለም ክሳዕ ክንደይ ረስኒ ከም ዘለዎ ኣብዚ እዋን እዚ ሃገራት ረብሓታተን ንምውሓስ ክሳዕ ክንደይ ይጓየያ ከም ዘለዋ ኢና ንርኢ ዘለና። ነዚ ዕድላት እዚ ድማ ፑቲን ኣብዚ ክዛረብ ከሎ ዓንተቦ ኤግዛክትሊ ነዚ ኩነታት እዩ ዝገልፅ ነይሩ። ሃገራት ኣፍሪካ ድማ ኣብዚ እዋን እዚ ከምቲ ቀደም በጃኹም ንኣሜሪካ ግበሩልና፣ ንፈረንሳ ግበሩልና ጥራይ ኣይኮነን። ፈረንሳን ኤውሮፓን ክጓየዩ ዘለዎም ዕድል ምስ ኣፍሪካ ክሰርሑ እንተኮይኖም። That's why እቲ ሽርክነታት እናዓበየ ክኸይድ ከሎ ፑቲን ድማ ነቲ ብኮ ናይ ኤውሮፓ ፅቡቅ ገይሩ መዝሚዙ ኣሎ። ኣብታ ትሕሞም ድማ ይሃርሞም ኣሎ። ንኣብነት ሓንቲ ካምፓኒ ናይ ኤውሮፓን ኣሜሪካን ተመፅያ ምስ ካልኦት ናይ ካምፓኒታት ናይ ቻይናን ናይ ራሽያን እየን ክወዳደራ። እቲ ቀደም ብፖለቲካዊ መንገዲ ገይረን ይዕወታ ነይረን። ነቲ መንግስቲ ኣፈራሪሀን ድየን ወይ ገለ ክንገብረልካ ኢና ወይ ብልሽውና ገይረን። ሎሚ ግን እቲ መንግስቲ ሰለስተ ኣርባዕተ ዓይነት ኦፈርስ ተመፂዎ፣ ራሽያ ኣነ ብከምዚ ክገብረልካ እየ ትብሎ፣ ቻይና ብከምዚ፣ ኤውሮፓ ክወዳደር ኣይክእልን እዩ። ምክንያቱ ደሞዝ ናይ ኤውሮፓውያን ብዙሕ እዩ፣ ካፒታል ናቶም ክቡር እዩ፣ ኤቭሪቲንግ ክቡር ስለ ዝኾነ ምስቲ ናይ ቻይና ጉልበትን ቴክኖሎጂን ስሉጥነትን ክወዳደር ኣይክእልን እዮም፣ ወይ ምስ ናይ ራሽያ። That's why ድማ ኣብቲ ፌር ኮምፒቲሽን ክዕወቱ ዘይክእሉ። ኣክንዲ ከምኡ ግን እንታይ ይገብሩ ኣሎ? ብፕሮፓጋንዳ ገይሮም ራሽያ ተዓፁላ፣ ራሽያ ከምዚ ትገብር ኣላ፣ ቻይና ከምዚ ገይራ ትምዝምዝ ኣላ ብምባል ሓንቲ ዓቢ ቻነል ናይ ኣፍሪካ ዝነበረት ኣፍሪካ ስትሪምስ ትበሃል፣ ኩሉ ናይ ፕሬዚደንት ኢሳያስ ዘረባታት ዘመሓላልፍ ዝነበረ፣ ኣሜሪካ ለንቀነ ካብ ኩሉ፣ ካብ ዩቱብ፣ ካብ ፌስቡክ፣ ካብ ገለመለ፣ ካብ ኩሉ ብሎክ ከም ዝገበርዋ እዩ ዝንገር። እዚ ከዓ እንታይ እዩ? ራሽያ ይኸፍሎም ስለ ዝነበረ ብዝብል ክሲ ብዘይ ዝኾነ ይኹን ጭብጢ። ስለዚ እቲ ሴንሰርሽፕ ኣብ ከመይ ደረጃ በፂሑ ከም ዘሎ ብከምዚ መንገዲ ኢና ድማ ብተደጋጋሚ ንነግረኩም። ስለዚ ኣገይን እቲ ሚድያ ምዕራባዊ ዓለም ኣግረሲቭሊ ክንቀሳቀስ ጀሚሩ ከም ዘሎ ምርዳእ የድሊ። ንመለስ ናብ ኤውሮጳ ሕጂ። London, the city of dreams and one of the wealthiest urban areas in the world. Its economy is worth roughly 508 billion pounds, which equals $652 billion. If it were an independent state, London would rank as the 22nd largest. If one were to amputate London's output, it would reduce UK's GDP while having about a third of its population. ናይ ዩኬ ትፈልጡ ዶ? እቲ ዝዓበየ ቁጠባ ናቶም ኣብ ከባቢ ለንደን ከም ዘሎ። ንሎንደን ከባቢ እንድሕር ኣሊኻዮ ዩኬ እቲ ቁጠባ ናቱ ኣዝዩ ንእሽተይ እዩ። ኣብዚ ስምዕዎ ዘገርም እዩ። ለንደን ንባዕሉ ዓቢ ቁጠባ እዩ፣ እቲ ካልእ ናይ ዩኬ ግን ትርጉም ዘይብሉ ቁጠባ። Is atypical for the country. This small area makes up nearly half the UK's GDP. So እዚ ሎንደን ኤርያ ጥራይ ዝበሃል ሲ ፍርቂ GDP ናይ ዩኬ ኣብኡ እዩ ዝኣቱ ይብለኩም ኣሎ። While having about a third of its population. If one were to amputate London's output, it would reduce British living standards by 14%, just enough to slip ahead of the US state of Mississippi. Yeah, the UK has seen better days. The last 10 years have been particularly tough. Real disposable income, which is income after taxes and benefits, has remained almost unchanged. The cost of goods and services has gone up. Compared to a decade ago, people can buy less with their income. Meanwhile, productivity is low, one of the lowest of any major economy, and housing has become nearly unaffordable. So ዩኬ ቁጠባ ናቶም ካብ ክራይሲስ፣ ካብ ሕማቕ ናብ ዝገደደ ዝኸይድ ዘሎ እዩ። ኤውሮጳ ጥራይ ኣይኮነን፣ ናይ ዩኬ ዝገደደ እዩ። ዩኬ ጌጋ ፖሊሲ ዝኽተሉ መራሕቲ ካብ ግዜ ናብ ግዜ እናኸዱ፣ ካብ 2008 ጀሚሩ በቲ ናይ ፋይናንሻል ክራይሲስ ምስ ጀመረ፣ ድሕሪኡ ትኽክለኛ ፖሊሲ ክኽተል ዝኽእል መራሕነት ስለ ዘይረኸበት ሃገር ካብ ሕማቕ ናብ ዝበኣሰ፣ ኣብ 2016 ድማ ነቲ ሽግሮም ዝበኣሰ ዝገበሮ፣ ብስምዒት ወይ እውን ሓፍ ኮፍ ተባሂሉ ካብ ኤውሮጳ ሕብረት ከዓ ተኣልዮም። መሊሱ ድማ ቁጠባ ናቶም ንታሕቲ ገፁ ተረሚሱ። ድሕሪኡ ኮቪድ ምስ መፀ ዝገደደ ፖሊሲ ተኸቲሎም ኣብ ኩናት ናይ ዩክሬን ድማ ናይ መወዳእታ ጌጋ ይፍፅሙ ኣለዉ። ስለዚ ቁጠባ ናይ ዩኬ ብዙሓት ሰባት ናብ ሳልሳይ ኩናት፣ ናብ ሳልሳይ ዓለም ክወርድ ከም ዝኽእል ዝብሉ ትንተናታት እውን ከም ዘለዉ ምፍላጥ የድሊ። ስለዚ መነባብሮ ከቢሩ፣ ካብ ኩሉ እቲ ናይ ዩኬ ቁጠባ ሕማቕ ኮይንዎ ዘሎ ፕሮዳክቲቪቲ ናቱ ስለ ዝደኸመ፣ ፕሮዳክቲቪቲ ማለት ከዓ ኣፍራይነት ናይቲ ህዝቢ፣ ኢንዱስትሪ ስለ ዘይብሎም፣ እቲ ኢንዱስትሪ እናሞተ ስለ ዝኸደ እቲ ፕሮዳክቲቪቲ እናወደቐ ከይዱ። ስለዚ ሓደ ካብቲ ጌጋታት ዝብልዎ እዚ ብዚ ንሪኦ ዘለና እዩ። ሰለስተ ኣርባዕተ ዓይነት ሚስካልኩሌሽንስ ዝገበርዎ፣ ኣብዚ ብሬግዚት ዝብልዎ፣ ናይ ኮቪድ ጌጋ፣ ናይ ዩክሬን ኩናት ጌጋ፣ ሰለስቲኡ እዚ ተደማሚሩ ነቲ ቁጠባ ጌጋ ፖሊሲ ድሕሪ ጌጋ ፖሊሲ ናብ ሕማቕ ገፁ ይወስዶ ኣሎ። እቲ ቁጠባ ድማ ናብ ዝገደደ፣ ናብ ዝሓመቐ ደረጃ ወዲቑ ከም ዘሎ እዩ ዝንገር ዘሎ። ሎስት ዴኬድ ይብልዎ ኣለዉ። እዚ ኣብ ልዕሊኡ ናይ ኢሚግሬሽን ሕቶ ነቲ ሃገር መቓቒልዎ ኣሎ፣ ኣብ ፖለቲካ ይኹን ኣብ ፖሊሲ ናቱ። ስለዚ እቲ ናይ ዩኬ ኢኮኖሚ፣ ኣብ ዩኬ ዘለኹም ወይ እውን ናብ ዩኬ ክትከዱ ትፍትኑ ዘለኹም፣ ዩኬ መወዳእታ ከም ዝሃረመ ወይ ናብ ከባቢ መወዳእታ ከም ዘላ እዩ ዝንገር ዘሎ። Assistance, no job creation programs, you get the point. For ordinary citizens, the consequences were devastating. Real household income dropped and then flatlined for the next 15 years. In economic terms, this is known as a lost decade. For added perspective, in 2007, the average British household was 8% less prosperous than those in Norway and just 6% behind those in the United States. In the years following, the deficit grew substantially. Today, British households sit 20% behind Norway and 16% behind the US. ትሪእዎ ኣለኹም፣ እቲ ድኽነት ኣብ ዩኬ ዘሎ ቅድሚ 10 ዓመት ኣቢሉ ማለት እዩ፣ ኣብ 2008 ንኣብነት ኣብ ዩኬ ዝቕመጥ ህዝቢ ምስ ናይ ኖርወይን ምስ ናይ ኣሜሪካን ክወዳደር ከሎ ካብ ናይ ኖርወይ 8% ንታሕቲ ነይሩ፣ ካብ ናይ ኣሜሪካ ድማ 6%። ወላ ካብ ካልኦት ሃገራት ትሕት ዝበለ መነባብሮ ይንበሮም ደኣ እምበር፣ ኣብ ዝሓለፈ ካብ 2008 ክሳብ ሕጂ ኣብ ዘሎ ጉዕዞ ክትሪኦ ከለኻ ግን ክሳብ ክንደይ ካብ 8% ትሕቲ ኖርወይን 6% ትሕቲ ኣሜሪካን ዝነበሩ ናበይ መፂኦም ኣለዉ? ካብ ኣሜሪካ 16% ንታሕቲ፣ ካብ ኖርወይ ድማ 20%። ብካልእ ኣዘራርባ ኖርወይ ዘሎ ሰብ ክሳዕ ክንደይ ፋይናንሻሊ ካብ ኣብ ዩኬ ዘሎ ኣፀቢቑ ከም ዝሓይሽ መነባብሮ ናቱ፣ ከምኡ ድማ ኣብ ዝሓለፈ 16 ዓመታት ተሪእናዮ ድማ ኣብ ኖርወይ ዘሎ ህይወት ሰብ ኳሊቲ ናይ ላይፍን ኳሊቲ ስታንዳርድ ናይ ህይወትን እናተመሓየሸ ክኸይድ ከሎ ናይ ዩኬ ግን ስታክ ከም ዝገበረን ብመንፅር ናይ ካልኦት ድማ ንታሕቲ ገፁ ዝኸይድ መነባብሮ ከም ዝኾነ። ስለዚ this is UK። ምናልባት ፀሊእና ወይ እውን ዩኬ ከነዳኽም ኢልና ኣይኮናን። እዚ ፋክት ቤዝድ ሪፖርቲንግ እዩ፣ ሓበሬታ እዩ። ካብዚ ወፃኢ ክትረኽቦ ትኽእል ሓበሬታ ድማ እንተሎ ሒዝኩም ቅረቡ። ስለዚ ዩኬ ተመራፂ ዓዲ፣ ሰብ ስቲል ስደት ናብ ዩኬ ዝኸይድ ዘሕዝን እዩ። Because they don't understand እቲ ዳይናሚክስ ከመይ ይኸይድ ኣሎ። ምናልባት ብፀሊም ሰሪሕካ ገለ ገንዘብ ስለ ትኽፈል ብዙሕ ክመስለካ ይኽእል እዩ። ኣብ ሎንግ ተርም ግን ብጣዕሚ ቁጠባ ናቶም እናደኸመ ዝኸይድ ዘሎ እዩ። And have an open mind. ብዛዕባ ቻይና ገለ ዝተፈላለዩ መራሕቲ ብሓደ ዝገበርዎ እዩ። እዚ ኩሉ ምዕራባዊ ዓለም ብዛዕባ ቻይና ኣሉታዊ ክዛረብ ከሎሲ ስለምንታይ እዩ ኢልካ ክትሓስብ ይገብረካ። ሓደ፣ ቻይና ብዝቐልጠፈ ግዜ ኣብ ኩሉ ዓውዲ ትምዕብል ዘላ ሃገር እያ እዮም ዝብሉ። እዛ ቪድዮ I think ናይ ብዙሓት መራሕቲ ኮሌክሽን ዝገበርዋ እያ። ንሶም ክዛረቡ ከለዉ ኣምፃልኩም እየ። ቻይና ብሓደ ዓውዲ ኣይኮነን ተዓዊታ። ንሓንቲ ሃገርሲ ብሓደ ነገር ተዓዊታ ክትብላ ትኽእል ኢኻ። ኣብ ኤቭሪ ዳይመንሽን ናይ ላይፍ ትዕወት ዘላ ሃገር ስለ ዝኾነት ግን ንብዙሓት ሃገራት ከም ሮል ሞዴል ክንወስዳ እታ ዝቐለለት ንዓና እሳ እያ። ሕርሻ ድዩ፣ ማኒፋክቸሪንግ ድዩ፣ ቴክኖሎጂ ድዩ፣ ስፔስ ኣብ ሰማይ ድዩ፣ ኣብ መሬት ድዩ፣ ኢንፍራስትራክቸር ድዩ፣ you name it, they are excellent at everything። እቲ ፕሬዚደንት ድማ መበል 75 ዓመቱ፣ መበል 75 ዓመት ናይቲ ኮሚኒስት ፓርቲ ካብ ዝቐውም እዮም ለንቀነ ከብዕሉ ቀንዮም። ስለዚ ብዙሓት ሃገራት እንኳዕ ሓጎሰኩም ይብልዎም ነይሮም። ፕሬዚደንት ሃገር ኤርትራ እውን መልእኽቲ ሰዲድሎም። ቻይና ድማ ኣብዚ ሓድሽ ኣትያቶ ዘላ መድረኽ ናብ ዝለዓለ ምዕባለ ክትከይድ ምዃና እያ ትነግር ዘላ። ውፅኢት ናቱ ድማ እቲ ቁጠባ ሪኢንቨንት ይገብርዎ፣ ሪኢንቨንት እናገበርዎ ይኸዱ ከም ዘለዉ ኣብዚ ንኣብነት ራዩ እንታይ ይብል ኣሎ? Every time I come, I'm coming to China now for at least once a year. Every time I come back, I'm astonished at the Portanto, todos os dias, todos os anos, a China evolui e surpreende o mundo. ናይ ቻይና ቁጠባ ድማ ኣብ ህዝቢ ዝተዘርግሐ እውን ስለ ዝኾነ መብዛሕተን ሃገራት ከም ሓደ ህያው ኣብነት ናይ ምዕባለ ገይሮም እዮም ዝወስድዎ። ኦፍ ኮርስ ሃገር ማዕቢላ ገሊኦም ሃብታማት ንሰማይ ከይዶም ካልኦት ግን ኣብ ትሑት ደረጃ መነባብሮ ዝነብሩ እንተኾይኖም ሃገራት ክቐንኣ ኣይከላን እየን። ናይ ቻይና ምዕባለ ግን ኣብ ኩሉ ጽላት ገጠራት ንዘሎ፣ ኣብ ርሑቕ ንዘሎ፣ ኣብ ትሑት መነባብሮ ንዝነበሮ ንኩሉ ንላዕሊ ገጻ ተምጽእ ዘላ ሃገር ብምዃና፣ እሞ ኸዓ ከም ካልኦት ሃገራት ኣብ ሓደ ኢንዱስትሪ ጥራይ ዝተመርኮሰ ዘይኮነ፣ ኣብ ኩሉ ዝተመርኮሰ ስለ ዝኾነ፣ ርኡይ ኣብነት ናይ ዓለምና ኢሎም ኣለዉ። እዚ ስለ ዝኾነ ድማ እዮም ሃገራት ካብኣ ክመሃሩ ዝፍትኑ ዘለዉ። ንኣብነት ገለገለ ሃገራት ዝገብርኦ ዘለዋ ክትፈልጥዎ ምንታን it's very important ይላሉ። ሚሊተሪ ሳይንሱም እንደሚታየው የኢትዮጵያ መንግስት ለየት ያለ አቋም በእኔ እይታ ነው፣ ስትራቴጂ አዳፕት ያደረገ ይመስለኛል። እሱም አንድ አይነት ባፈር ዞን፣ ባፈር ዞን ማለት ኖ ማንስ ላንድ እና የራሳችን በእኛ ጥላ ስር ያለ 100ም ኪሎ ሜትር ሊሆን ይችላል፣ 150ም ኪሎ ሜትር ሊሆን ይችላል፣ 75ም ሊሆን ይችላል፣ 30 ኪሎ ሜትርም ሊሆን ይችላል። ከኢትዮጵያ ቦርደር ገባ ብለን እንደ ኳራንቲን ከላይ እስከታች የመያዝ ሁኔታ አስፈላጊ ቦታዎች ላይ። ስለዚ እንታይ ይብል ኣሎ እዚ? ኢትዮጵያ ኣብ ሶማልያ ከይዳ ሓደ 100 ኪሎ ሜትር ድዩ 150 ኪሎ ሜትር ውሽጢ ኣትያ ባፈር ዞን ክትሕዝ ክትክእል ኣለዋ እዩ ዝብል ዘሎ። ናይ ብሓቂ ዘገርም እዩ። ስለዚ ኢትዮጵያን ሶማልያን ዘሎ ኩነታት፣ እቲ ሕቶ ንመኣስ ክኸውን ይኽእል እምበር ኩናት ክጅምር ከም ዝኽእል ዝገልጽ ብዙሕ ኣንፈታት ንርኢ ኣለና። Let's go, let's have a look into this one. እዚ እንዲቲ ዞባና ንሪኦ ዘለና ኣብ 2018 ንድሕሪት ተመለሱ። ከመይ ነይሩ እቲ ኣሰላልፋ ኣብቲ ግዜ እቲ? 2018 መጀመርያ ስልጣን ክመጽእ ከሎ ኣብይ ኣሕመድ ቀዳማይ ዝደገፎ መን እዩ ነይሩ? ኢማራት እዩ ነይሩ። ኢማራት ንኤርትራን ንግብፅን፣ ንፕሬዚደንት ሃገር ኤርትራን ንፕራይም ሚኒስተር ኣብን ሽልማት ዝሃበ ብጣዕሚ ጽቡቕ ስጉምቲ ዝገበርኩም ኢልዎም። ኢማራትን ስዑድያን ክልቲኦም ዘጣቅዑሉ ናቶም ስራሕ እውን ከም ዝነበረ ኣብቲ ርክብ ምፍጣርን ሰላም ምግባርን ናይ ክልቲኦም ኢድ ነይሩ። ትዝክርዎ ትኾኑ ኢኹም፣ እዚ ጽቡቕ ጌርኩም። ስለምንታይ እየ ደምጽኦ ዘለኹ? ስለምንታይ እዮም ኢማራትን ስዑድያን ሽዑ ኣብ ሓደ ገጽ ነይሮም? ክልቲኦም ብሓደ ኮይኖም ንመን ይሃርሙ ነይሮም? ንሑቲ ኣብ የመን ዘሎ ይሃርሙ ነይሮም። ኤርትራ ድማ ኣብቲ እዋን እቲ ኣብ ዓሰብ ቦታ ሂባቶም ነይራ ንኢማራት ማለት እዩ። ስዑድያ ኦልሬዲ ካብ ዓዶም ይብገሱ ነይሮም። ኢማራት ግን ርሕቕ ኢሎም ስለ ዘለዉ ካብኡ ካብ ዓሰብ ይብገሱ ከም ዝነበሩ፣ ኤርፖርት ይጥቀሙ ከም ዝነበሩ እዩ ዝንገር። ኦኬ፣ ኣብቲ ግዜ እቲ ስዑድያ ይኹን ኢማራት ክልቲኦም እንታይ ይደልዩ ነይሮም? ናይ ኤርትራን ናይ ኢትዮጵያን ዝምድና ከምኡ ድማ ናይ ሶማልያ ጥቡቕ ዝምድና ክህሉ ይደልይዎ ነይሮም፣ የተባብዕዎ ነይሮም። ኣብ መንጎ ግን ሓሳቡ መን ቀይሩ? ኢማራት ሓሳቡ ቀይሩ። እሱ ኸ እንታይ እዩ? ኣብ መንጎ ስዑድያን ኢማራትን ዝነበረ ኣብ የመን ዝኽትልዎ ዝነበሩ ፖለቲካ ነቲ ሓባራዊ ዕላማ ገዲፎም ኢማራት ናቶም ቤዝስ ክሕዙ ጀሚሮም። ኣብቲ ጋልፍ ኦፍ ኤደን ዝበሃል፣ ብፍላይ ኣብቲ ወሽመጥ ከተማ ዓደን ትበሃል ናይ የመን፣ ኢማራት ወታደራዊ ሓይሊ ገይሮም ቦታ ሒዞም፣ ከምኡ ድማ ኣብቲ ሱቃትራ ዝበሃል ደሴታት እውን፣ ካብታ ደሴት ትሪእዋ ዘለኹም ኣብቲ ህንዳዊ ውቅያኖስ፣ ኣብኡ እውን ወታደራዊ ቤዝ ገይሮም። ስለዚ ኣብ መንጎ ስዑድያን ኣብ መንጎ ኢማራትን ብርቱዕ ዝኾነ ውድድር ተጀሚሩ ማለት እዩ። ኤግዛክትሊ ካብቲ ሞሜንት ምስ ጀመረት፣ 2018 ኣቢሉ ጀሚሩ፣ ኣብ 19 ኣቢላ ስዑዲ ዓረብ ንኤርትራ፣ ንሶማልያ፣ ንጅቡቲ፣ ንግብፂ፣ ንሱዳን፣ ንየመን፣ ንዝኾነ ዓዲማ፣ እዚ ናይ ቀይሕ ባሕሪ ፎሩም ዝበሃል፣ ሬድ ሲ ፎሩም ዝብል ገይራ። እዚ ኸ ንመን እዩ? ንኢማራት ካብቲ ቀይሕ ባሕሪ ከነውፅኣ ክንክእል ኣለና ብዝተኻለ መጠን ዝብል። ኤርትራ ድማ ከም ኣካል ናይ ቀይሕ ባሕሪ ሃገር ስለ ዝኾነት ምስ ጎረባብታ እያ ፅቡቅ ክትከውን ዘለዋ። ኢማራት ማዕዶ ዘላ ከተዋፅኣ ኣይትኽእልን እያ። ስለዚ ኤርትራ ምስ ስዑድያ፣ ምስ ግብፂ፣ ምስ ሱዳን፣ ምስ ጅቡቲ፣ ምስ ሶማልያ፣ ምስ የመን፣ ምስቶም ጎረባብታ ተረዳዲኣ፣ ኦኬ፣ ሬድ ሲ ፎሩም ንሕና ካብ ኤርትራ ካብ ቀደም፣ ኢቭን ሬድ ሲ ፎሩም ከይተጀመረ ከሎ ፕሬዚደንት ኢሳያስ ኣብ 2016 ዝዛረቦ ዝነበረ ዘረባ ነይሩ። ሓባራዊ ሽርክነት ጌርካ ካብ ናይ ወፃኢ ሓይልታት መፂኦም ንቀይሕ ባሕሪ ዝቆፃፀርዎ፣ ንሕና ብሓደ ኮይና ዓቕምታትና ኣኪብና ከነውሕሶ ክንክእል ኣለና ይብል ነይሩ። እዚ ምስቲ ናቶም ናይ ነዊሕ ኣጀንዳ ስለ ዝኸይድ ብሓደ ኮይኖም በቲ ሽዑ ዝተገብረ ስምምዕ ድማ ኢማራት ካብ ኤርትራ ክትወፅእ ከም ዘለዋ ነጊርዋ መንግስቲ ኤርትራ ማለት እዩ። ኢማራት ንብረትኩም ጠቕሊልኩም ካብ ኤርትራ ውፁ ተባሂሎም። Now the game starts፣ ኣብዚኣ እያ ትጅምር። እዚኣ ምስ ኣጋጠመት ኢማራት ብተመሳሳሊ ኣብ 2016 ኣቢሎም ድማ ካብ ግብፂ፣ ካብ ጅቡቲ ተሰጒጎም ነይሮም፣ ምስ ጅቡቲ ተባኢሶም ማለት እዩ። ስለዚ ካብ ዓሰብን ካብ ጅቡትን at the same time ኣብ ቀረባ ቀረባ ግዜ ክወፁ ተገዲዶም። ንመን ሒዞም ተሪፎም ኢማራት? ኣብ ሱዳን ፍርቂ ናይቲ ነቲ RSF ዝበሃል ሓላፊ ንሕሜቲ ክሕዙ ከሎ፣ ኣብ ኢትዮጵያ ድማ ንኣቢ። ኣቢ ሕጂ ኣብቲ ኩናት ናይ ትግራይ ዝነበረ፣ ዋላ እውን ንፁር እንተዘይነበረ፣ ኣቢ ዝያዳ ሓገዝ ናይ ኢማራት ከም ዝነበሮ፣ ካብ ቱርኪ እውን ክገዝእ ዕድል ከም ዝነበሮ፣ ኤርትራ ድማ ኣብ ጎኒ ኣቢ ኮይና ተዋጊኦም። ስለዚ ድሕሪ እቲ ኩናት ኢማራት እንታይ እያ ትደሊ ዘላ? ከመይ ጌርካ እቲ ኣፍ ደገ ባሕሪ ናይ ቀይሕ ባሕሪ ዝኸሰረቶ ከተማልሶ ትደሊ። ስለዚ ኣቢ ዓሰብ ባሕሪ ገለ ዝብልዎ ዘለዉ ብድሕሪ መጋረጃ ናይ ኢማራት ሓይሊ ከም ዘለዎ ክንፈልጥ ክንክእል ኣለና። ኣብ ዝሓለፈ ኣምፅኤልኩም ነይረ ሓንቲ ኣርቲክል ኣገዳስነት ዘለዎ ኣምፅኤልኩም ነይረ። እንታይ እሳ ድማ እዚኣ ትዝክርዋ ተኮይንኩም ኣምፅኤልኩም ነይረ። ሕጂ እውን ኣብዚ እዋን እዚ እውን ልዑል ኣገዳስነት እናረኸበት ትኸይድ ዘላ ጉዳይ እያ። Egypt 1.3. US is granting Egypt $1.3 billion in military aid. According to Reuters, the Biden administration is overriding human rights conditions on military aid to Egypt. Secretary of State Antony Blinken told So ግብፂ ካብ ኣሜሪካ ብዙሕ ሓገዝ ክትረክብ ምዃና፣ 1.3 ቢልዮን ዶላርስ ግራንት ክወሃባ ምዃኑ፣ እዚ ድማ ቀደም ሰብኣዊ መሰላት ኣይተኸብርን እያ ግብፂ ገለመለ ብዝብል ተኸልኪልዎም ነይሩ እዚ ሓገዝ እዚ። ኣብዚ እዋን እዚ ግን ኣንቶኒ ብሊንከን እንታይ ኢሉ ፅሒፉሎም? ናሽናል ሴኩሪቲ ናይ ኣሜሪካ ቅድሚት ስለ ዝኾነ፣ ኣብዚ እዋን እዚ ኣገዳስነት ስለ ዘለዋ ግብፂ፣ እቲ ዘለኩም ኮንዲሽንስ ናይ ሂማን ራይትስ ጓሓፍዎ፣ ሃብዋ ኢልዎም ኣሎ ማለት እዩ። እንታይ ማለት እዩ? ኣሜሪካ ተደልዮም ሂማን ራይትስ ዝበሃል የለ ገለ የለ። ንግብፂ ድማ 1.3 ቢልዮን ክኸውን ከሎ ካብኡ ድማ 250 ሚልዮን ድገለ ኣቢሉ ብኣፅዋር ጥራይ ክመፆም። So ኣሜሪካ is fully supporting Egypt ማለት እዩ። ኢጅፕት ድማ ነዚ ኩሉ ኣፅዋር ወሲዳ ኣበየናይ ኩናት እያ ክትኣትወሉ? ምስ እስራኤል? ነቨር። ምስ እስራኤል ክትዋጋ ኢላ ኣሜሪካ ኣይትባን እያ። እቲ ዕላማኦም ፍሉጥ እዩ። እዚ ገንዘብን ሓገዝን ኩሉ ተጠቂሞም ናብ ኢትዮጵያ ጥራይ እቲ ቀንዲ ስትራተጂ። told Congress that he would waive a certification requirement on $225 million related to Egypt's human rights record this year, citing, quote, the US national security interest, end quote. The decision is important to advancing regional peace and Egypt's specific and ongoing contributions to US national security priorities. According to reports, the Biden administration is overriding human rights conditions on military aid to Egypt. And this is huge because right up until this point, they were holding that money that was promised that would have been given to Egypt. Now they're saying it is okay, we're not worried, we're not gonna So ኢትዮጵያ ዓብዪ ፀገም፣ ዓብዪ ብድሆ ይፅበያ ከም ዘለዎ፣ ምክንያቱ ኣሜሪካ ኣብ መንጎ ክልቲአን ኢዳ ኣይትእቱን እያ ክንብል ንኽእል፣ ግን ኢንዳይረክትሊ ምስ ግብፂ ጠጠው ኢላ ንግብፂ ትሕግዝ ከም ዘላ እዩ እቲ መርገፂ ዘሎ። እሱ ጥራይ ግን ኣይኮነን። ናይ ግብፂ ሓገዝ እኳ ገለን ገለን ተባሂሉ ምተሓለፈ ነይሩ። እቲ ዝዓበየ ፀገም ኮይኑ ዘሎ ድማ ካብቲ ናይ ግብፂ ብዘይፍለ ድማ ሓደ ካብቲ ዓቢ ዲፕሎማስያዊ ውድቀት ናይ ኣቢ እዩ። እሱ ድማ ኢትዮጵያውያን። ግብፅን ሴራ በቅርበት የሚያውቁት የቀድሞ የኢትዮጵያ ዲፕሎማት አምባሳደር ኢብራሂም እድሪስ ደግሞ ካይሮ በአባይ ላይ በተለያዩ መንገዶች ስለምታሰራጨው መረጃ እንዲህ ይናገራሉ። እኔ በነበርኩበት ጊዜ በየቀኑ ቢያንስ እስከ 40 አረበኛ ጋዜጦች ነው ሰብስክራይብ የምናደርገው። በእያንዳንዱ ጋዜጣ ላይ ሶስት፣ አራት፣ አምስት አንቀጽ ስለ ናይል ይወጣል። በወትሮ በአንዷ ጋዜጣ ላይ። ስለዚህ በ30 በ40 ጋዜጣ ላይ ሁሉም ይጽፋል። ከ2021 ባለው ጊዜ ውስጥ አሰራጭተዋል። ይኸው ጥናት ከ2019 እስከ 2022 ደግሞ 100 የሚሆኑ አርቲክሎቻቸው ኢትዮጵያን ጥላቻ ያለባት በግዴለሽነትና በጠብ አጫሪነት በመሳል ለሕዝብ አስተላልፏል። ንኢትዮጵያ ሓንቲ ዓቢ ኮምፕሊመንት ክቦም እንተኮይነ፣ ኣብ ቪድዮ ነገራት ኣፀባቢቕካ ናይ ስርዓት ናይ ኣቢ ቢግስት ኮምፕሊመንት ናቱ ክቦ ዝኽእል እንተኮይኑ ኣብ ቪድዮ ኢንፎርሜሽን ነገራት ቀዲሕካ ብቪድዮ ምውፃእ ዝወዳደሮም ኣይረኣኹን ኣነ። They are one of the best። ንሓደ ነገር ፅቡቕ ናቱ ክትገልፆ ክትክእል ኣለካ። ናይ ኣቢ ምምሕዳር ብልፅግና ንነገራት ኣፀባቢቕካ ካብቲ ዘለዎም 10 ዕፅፊ ከም ዝፅቡቕ ጌርካ ብካሜራ ምውፃእ ናይ ብሓቂ እዩ ዝኽእሎ። እዚ ከዓ ተራ ኣለዎ። ንሰብ ኣብ ፕሮፓጋንዳ ብጣዕሚ ሓጋዝነት ዘለዎ። ላይክ ከምዚ ዓይነት ስእሊ ክርኢ ከሎ ሰብ ዋላ ዝኾነ ኣፍሪቃዊ ሼር ክገብሮ ደስ ዝብሎ። ቢካዝ ኤግዛክትሊ ንምንታይ ዕላማ ከምኡ ከም ዝገብርዎ ይፈልጡ እዮም። The highest possible ካሜራታት ኢንቨስትመንት ኣብኡ እዩ ዘለዎም። So እንታይ እዮም ዝብሉ ዘለዉ? ግብፂ ብብዙሕ ሳይንቲፊካዊ ሪሰርችስ፣ ኣርቲክልስ ገለመለ ኢትዮጵያ ትጥቀመሉ ዘላ ኣገባብ ንግብፂ ክሃስይሉ ዝኽእል ብዙሕ ነገር ትገብር ከም ዘላ ብሚድያ ስለ ዝስዕርዎም፣ ግብፂ ካብኦም ንላዕሊ ስለ ዝኾኑ ብጣዕሚ ይሃስዩና ኣለዉ፣ ብሓሶት ገይሮም ንዓና ኣብ ፀድፊ ዘውርዱና ኣለዉ እናበሉ ዝዛረቡ ሰብ እዮም። ስለዚ እቲ ዘረባ ናቶም ካበይ ዝብገስ እንተኢልና፣ እቲ ንሳቶም ኣብ ልዕሊ ኤርትራ ክሕስውዎ ዝነብሩ ኤግዛክትሊ ከምኡ ድማ ንዖም የጋጥሞም ኣሎ። ይላሉ የታሪክ ተመራማሪው። 4000 ሚዲያ አላቸው በቀን የሚንቀሳቀስ። ሁሉም እኛ ላይ ነው ፎከስ የሚያደርገው። እኛን ጥላሸት ቀብተው ጭራቅ አድርገው ነው ኢትዮጵያና ኢትዮጵያኖችን በደንብ አድርገው የቀሰሙት። በዚህ ውሃ ላይ ማንም መጥቶ ተጽዕኖ የሚያደርግ ለእነሱ በጠላትነት ነው የሚፈርጁት። በግብጽ የኢትዮጵያ እንታይ እዮም ዝብሉ ዘለዉ? ብዙሕ ሚድያ፣ ማዕከናት ሚድያ ናይ ግብፂ፣ እዚ ከዓ ንሳቶም ብፅልኢ ኣይኮኑን፣ ንነፍሲ ወከፍ ግብፃዊ ዝትንክፍ ቶፒክ ስለ ዝኾነ ቀዳማይ ፕራዮሪቲ ናይ ሃገሮም ንሱ እዩ። ስለዚ ንኢትዮጵያ፣ እዚ ጉዳይ ናይ ኢትዮጵያ ኣብ ግብፂ ብብዝሒ ዝዝረበሉ ምዃኑን ነፍሲ ወከፍ ግብፃዊ ኣብ ጋዜጣ መዓልታዊ ከይተሓትመ ዘይውዕል ኣርእስቲ ስለ ዝኾነ፣ ኣልሲሲ ገለ ነገር ክገብር ልዑል ፀቕጢ ከም ዘለዎ እዩ። እዚኣ ኩሉ ግዜ ክዝክርዋ ኣለኩም። ኢትዮጵያውያን እቲ ዝዓበየ ፀገሞም ካብ ግብፂ ክመፅእ ዝኽእል። They know this. That's why ለይትን መዓልትን ብዛዕባኡ ዝዛረቡ ዘለዉ። ግን ምስ ጎረባብቶም ካብ ፅቡቅ ክገብሩ ዶ ትፅበዮም? No። ከመይ ገይሮም ክገብሩ? ንኣብነት ስምዕዎ እዚ ፊልድ ማርሻል ናቶም። ሐሰን ሼክ አስታጥቆ ሊዋጋ ከሆነ ደግሞ ሐሰን ሼክ የሚዋጋ ሰው መሆን አለበት። የሚዋጋ የሚችል መሆን አለበት። ሐሰን ሼክ ግን የሚዋጋ አይደለም። ፕሬዚዳንቱ ማለት ነው። አዎ፣ የሶማሌ ፕሬዚዳንት። አዎ፣ እና የሚዋጋ ኃይል አይደለም። ሞቃዲሾ እዚ ሚኒስትር ምክልኻል ናይቲ ሃገር እዩ። ቺፍ ኦፍ ስታፍ ናይ ሰራዊት ናይ ኢትዮጵያ እዩ። ሓሰን ሼክ ኢሉ ዝፅውዖ ዘሎ ፕሬዚደንት ሓሰን ሼክ እዩ። እቲ ዲስሪስፔክት ረይዎ። ክሳዕ ክንደይ እሩም ቋንቋ ክጥቀሙ ዘይክእሉ ዲፕሎማት ከም ዘለዋ ኢትዮጵያ። ንሓደ ጎረቤት ሃገር ፕሬዚደንት እዩ፣ እዚ ዲፕሎማት እዩ፣ ዓቢ ፖለቲከኛ እዩ፣ እዚ ዓቢ ሓላፊ ኣብቲ ሃገር ኣብ ኢትዮጵያ። ንኻልእ ፕሬዚደንት ናይ ካልእ ሃገር ብሽሙ ዘንጢሉ ይፅውዖ ኣሎ። እሱ ጥራይ ግን ኣይኮነን። እቲ ሰብ፣ እቲ ፕሬዚደንት ናይ ሶማልያ ሲ ዓቕሚ የብሉን። ክዋጋእ ዝደሊ ተኾይኑ፣ እቲ ምሳና ሲ ዓቕሚ ናይ ምውጋእ ክህልዎ ኣለዎ። ስለዚ እንታይ ዝብል ዘሎ ሕጂ ዓቕሚ ከም ዘይብሉ ክንዕቕ እኮ ይስምዖ። ማስከበር አለበት መጀመሪያ ከኛ ጋር ለመዋጋት። መቃዲሾ እኮ በየቀኑ ሰው ይሞታል። መጀመሪያ መቃዲሾ፣ መጀመሪያ መቀመጫዬን ነው የሚባለው። መጀመሪያ መቀመጫውን እስቲ ያስተካክል፣ ያግዘንና እኛም እዛ እየረዳነው ነው። እሱን ያግዘንና መቀመጫውን ያስተካክል። ኣብ ኣዲስ ኣበባ መዓልታዊ ሰብ ኣይመውትን ወይ ኣብ ኢትዮጵያ ሰብ ይመውት የለን ማለቱ ድዩ? ኣብ ኢትዮጵያ ክንደይ ሰብ ደይኮነን ኣብ ኣምሓራ ዝመውት ዘሎ? ኣይኮነን ሰብ ክመውት ኣብ ኣምሓራ ዝብልዎ ዘለዉ፣ እዚ ደይኮነን ቫይራል ኮይኑ ኣብ ዝሓለፍካዮ ጠጠው ዝብለካ ኣሎ እዩ። እዚ እትሪእዎ ዘለኹም ናይ ኣቢ ኣሕመድ ሰራዊት እዩ። ሮኬታት ናቱ እኮ እዩ ስኢሊ ዘርኢ ዘሎ። ናብ ሶማልያ ገጹ መጺኦም ዝገብርዎ ዘለዉ ኣጽዋር እዩ። ብዙሕ ሰብ ድማ ይግረም ኣሎ። ክሳዕ ክንደይ ንውግእ ይዳለዉ ከም ዘለዉ እውን፣ ኣጽዋር ናቶም ምስጢር ክሕዙ ዘይክእሉ ምዃኖምን ናይ ብሓቂ ኣብ ወታደራዊ ዓቕሚ እንታይ ዝበሃል ኣሎ፣ ሳንሱ ዝበሃል ናይ ቻይና ክኢላ ዝነበረ ቀደም ዝበሎ እዩ። ሓይሊ እንተለካ ከም ዘይብልካ ኣክት ክትገብር ኣለካ፣ እንተዘይብልካ ግን ከም ዘለካ። ምናልባት ስትራተጂ ኣለዎ እንድሕር ኢልና ኣቢ ንኲናት ዝኸውን ምስ ግብፂ ድዩ ምስ ካልእ ክገጥም ዓቕሚ ስለ ዘይብሉ እንታይ ክገብር ኣለዎ? ዓቕሚ ከም ዘለዎ ኣክት ክገብር ኣለዎ። ምናልባት እታ ኣላ ዝበሃል ስትራተጂ ናቱ ኣብዚ እዋን እዚ እሳ እያ ክትከውን ትኽእል። ሕጂ ምጉሕጓሕ ናይ ምስጢራት ክጅምር እዩ። ኣብዚ ሕዚ ዘለናዮ ወራር ኩነታት ድማ ኣይ ብላዕሊ መንግስቲ የብልና፣ ኣይ ብጎኒ ብዘካ ህዝብና ኣብ ዲያስፖራ ዝነበረ ክንደይ ነገር ይስራሕ ነይሩ ትፈልጡ ኢኹም። ነፋሪት ነፈርቲ ነእቱ ነይርና ኢና። ኣብ መወዳእታ ግን እታ ነፋሪት ብሓበሬታ ካሊእ ተኾሊፉ እዩ። እሱ እዩ ዝጨነቐና እውን። ዘይግበር ነገር እውን ንገብር ነርና ኢና። ንሱ እውን ሓበሬታ ይወሃብ ማለት። ሰሪቅካ ኢኻ ገለ መለ ትበሃል፣ ዋላ ኩላ ተሓነቕ ስለ ዝተባሃለ ዘይግበር ነገር ዘይወፅእ ሚስጥር ንህዝቢ ትግራይ ማለት እዩ። ህዝብና ክፈልጦ ዘለዎ ሕዚ እውን መዓት ሚስጥር ኣለና። ንጀነሬሽን ሓሲብና ማለት እዩ። ሓደ ሓደ ግዜ ገሊኦም ዓድታት ኣይሕግዙና እንዲዮም ገለ መለ ይበሃል። ክልል ተሓጊዞም ሉዓላውነት ይደፍሩ ስለ ዘለዉ ብውሽጢ ግጥሙ ገይርካ ኢኻ ዝኽወድ፣ ዋዕ ኢልካ ኣይትዛረቦ። ነቲ ቀጻሊ ጀነሬሽን እዚኣቶም ዘይእመኑ ጀነሬሽን ኢልና ክነሕልፍ ኣይንደልን። ብሕጽር ዝበለ እንታይ ኢሉ፣ ኣብቲ ግዜ ኲናት ናይ ትግራይ ፍሉያት ነፈርቲ ናይ ሎጂስቲክስን ናይ ኣጽዋርን ዝተሰከማ ብለይቲ በሪረን ናብ ትግራይ ኣብ ዝተፈላለየ ቦታታት ብምውራድ ካብ ግብፂ ዝመፃ ከም ዝነበራን ሓንቲ ካብኣተን ድማ ኤርትራ ድማ ኢድ ከም ዝነበሮ ኤርትራ ከም ዝፈለጠትን ንኢትዮጵያ ከም ዝሓበረቶ ናይ ኣቢ ኤር ፎርስ ድማ ይብሉ ሃሪሙ ከም ዘውደቐ ሓንቲ ካብኣተን ይንገር። ኣብቲ ግዜ እቲ ብርቱዕ ኲናት ከሎ ድሮናት ዓጢቑ ከሎ ኣቢ ኣሕመድ ኤርትራ ሰራዊት ናይ ሻዕብያ ኣትዩ ከሎ ብኩሉ መንገዲ እናተኻየደ ከሎ ኣብቲ ግዜ እቲ ሲ ግብፂ ኣፅዋር ትእቱ ነይራ ኢና ንብል ዘለና። ኢማጅን ሎሚ እንታይ ክትገብር ትኽእል? ብቕልል ዝበለ እዚ ሓደ ዓብዪ ፕሮፓጋንዲስት ናይ ኣቢ ነዚ ውፅእዎ ዘሎ ጉዶም ናይ ህወሓት ጉድ ክወፅእ ስለ ዝርእይዎ ዘሎ እቶም ፕሮፓጋንዳ ናይ ኣምሓራ ይኹኑ ናይ ኣቢ ናይ ብልፅግና ናይ ኦሮሞ መፍተቶም እዮም ረኺቦም ዘለዉ። ጉዶምን ጎዳጉድን ናይ ተጋሩን ይፈልጥዎ ስለ ዘለዉ ኤርትራ እኳ ሓድሽ ነገር ኣይመስለኒ። ኤርትራ ነዚ ኩሉ ይፈልጥዎ ነይሮም እዮም ካብ ቀደም። ነዚ ነገራት እዚ ሻዕብያ ይፈልጦ ከም ዝነበረ ፍሉጥ እዩ። That's why ድማ ዘድልዮ ስራሕ ሰሪሑ ብዓወት ኣትዩ ብዓወት ሓይሉ ኣኻኺቡ ዝወፀ። ሓንቲ ቪድዮ ነይራትኒ ሎሚ እውን ነዚ ጅግንነት ናይ ሻዕብያ እተጉልሕ ምናልባት ኣብ እንተረኺበያ ከርእየኩም ክፍትን እየ። I think ኣብ ቀረባ ዘላ ኣይመስለንን። ንከዳኽሙ ዝብልዎ እምበር ሓንቲ ቪድዮ ነይራትኒ እንተረኺበ ክገብረልኩም እየ። ግን ደሓን ንሕጂ ንመለስ። ሓደ እዚ ኣሎ። ውስጥ በጣም እየበጠበጡ ያሉ የትግራይን ህዝብ ዛሬም ወደ እልቂት ለማስገባት ከፍተኛ እንቅስቃሴ እያደረጉ ያሉ አራት ሰዎች ናቸው በዋናነት። ሌሎቹ እቲ ሓደ ዕንቅፋት ናይ ለውጢ ይብሎ፣ እቲ ሓደ ከዓ ብባንዳነት ብካሊእ ይኸሶ ማለት እዩ። ንሳቶም ዝተፈላለየ ሽማት ይወሃቡ። ለውጢ ዝደሊ ናትና ሓድሽ ወለዶ ኮይኑ ኣብዘን ናይ ዕንክሊል ጉጅለታት ኣትዩ ለውጢ ክደናገር ዝገብር ኣካይዳ ኣሎ እዩ። ንቱ ፀረ ለውጢ እናሃለወ ኣብ ናይ ለውጢ ሃዲድ ተሳፊሩ መሲሉ ዘንቅፈና ዘሎ ቁፅሪ 2 ህወሓት እውን ናይ ለውጢ ኣካል ክመስል ዝገብር ናይ ምድንጋር ስራሕ ንሰርሕ ኢና ኢለ ይኣምን ማለት እዩ። ቅድሚ ሕዚ ኣብ ናይ ገርዓል ብሓፈሻ እቲ ካልእ ፓርትታት ድማ ክልቲኦም እቲ ናይ ቁፅሪ 2 ዝበሃል ዘሎ ናይ ጌታቸው ረዳ እዩ፣ ቁፅሪ 1 ድማ ናይ ደብረፅዮን እዩ። ክልቲኦም ክጓሓፍሎም ዝብሉ ካብቶም ብታሕቲ። ስለዚ ኣብ መንጎ ተጋሩ ተፈጢሩ ዘሎ ጋፕ ብኸመይ ከፅብብዎ እዮም፣ ናበይ ክኸዱ እዮም ካልእ ኣርእስቲ እዩ። ብሓፈሻ ግን እቲ ናይ ደብረፅዮን እቲ ናይ ቀደም ኦሪጂናል ሓይሊ ምናልባት ምስ ግብፂ በዚ ሕጂ ዘሎ ጋፕ ሓገዝ ክረክብ ከም ዝኽእል መረዳእታ ኣለና። ኣነ ኣቢ ድማ እቲ ናይ ጌታቸው ረዳ ንምሓዝ ኩሉ ዝከኣሎ ክገብር ከም ዝኾነን ኣብ መንጎ ድማ ቤላ ገይሮም ይፃወትሎም ከም ዘለዉ ኢኻ ትርኢ። በቲ ኮይኑ በቲ ናይ ተጋሩ ጉዳይ ከምዚ ኮይኑ ኣሎ። ባህሪኦም ግዕዝይና እዩ። ዝገርም ዓይነት ግዕዝይና ኢና ብምፅራይ ርኢና። ዘሕዝን። ገሊኦም ኣብ እዋን መኸተ ጥይት ክዕደግ ብጣዕሚ ኣብ ከቢድ ሽግር፣ ገንዘብ ሕፅረት እውን ገጢሙና፣ ክንደይ ሃፋትምን ገለን እንዳለመና መግዝኢ ጥይት ዝኸውን እንዳሰራሕና፣ ንሳቶም ግን ካብ ጥይት ኮሚሽን ዝረኽቡ፣ ካብቶም ገዛእቲ ጥይት ዝዕድጉሉ ገንዘብን ናብ ኦርዲናንስ ናብ ሰራዊት እንትኣቱ እንተሎ ዝቁረፅ ገንዘብን ካብ ሓደ ጥይት 8 ቅርሺ ድዩ ይመስለኒ? 8 ቅርሺ ካብ ሓደ ጥይት ኮሚሽን ዝበልዑ ማእኸላይ ኮሚቴ። ወርቂ ክንሸይጥ ደሊና ንዝተፈላለዩ ፀገማትና መሸፈኒ ካብ ነፍሲ ወከፍ ግራም ወርቂ 200 ኮሚሽን ኣብ ምብላዕ ዝተኻፈሉ ብምፅራይ ዝተረጋገፀ። ካሊእ ባህሪ So ኣብ መንጎ ተጋሩ ዓሲሉ ዘሎ ብልሽውና ካልእ ነገር እዩ። ኣብ መንጎኦም ዘሎ ባእሲ ነቲ ጉድ ናቶም ንነዊሕ ዓመታት ሓቢኡ ዝነበረ ንህዝቢ የፍልጥዎ ኣለዉ። It's incredible። ኣብ ግዕዝይና ኣብቲ ውድብ እቲ ዝነበረ ጌና ግን ካልእ እውን ክወፅእ ምዃኑ እዩ። ሕጂ ኣብዚ ስምዕዎ እዚ ከዓ እቶም ኣምሓሩን እቶም ኦሮሞን ከዓ መፍትቶም ረኺቦም። እንቅስቃሴ እያደረጉ ያሉ አራት ሰዎች ናቸው በዋናነት። ሌሎቹ አሽከሮች ናቸው። ኣብዚ እዋን እዚ ዓቢ ተራ ዝፃወቱ ዘለዉ መን እዮም? ስምዕዎም። እዚኦም ከዓ መፍትቶም ረኺቦም ቤላ ገይሮም ሓውዮም ዝእትውሎም ዘለዉ። አንደኛ ደብረ ጽዮን፣ ሁለተኛ ፈትለወርቅ ገብረ እግዚአብሔር የስብሐት ዘመድና የዳዊት ወንድ እህት፣ ዓለም ገብረዋህድ በዋነኛነት፣ አራተኛው ምግበ ናቸው። እነዚህ ሰዎች ተነቅለው እስካልተጣሉ፣ በፍትህ በቁጥጥር ስር እስካልዋሉ የትግራይ ሰቆቃ ይቀጥላል። እና የነጌታቸው ጥያቄ አግባብነት ያለው ነው። የህዝብ ድጋፍም የሚያሳየው ይህ ነው። ግን እንዲሁ በዋዛ እነዚህ ሰዎች ይለቀቃሉ ብሎ ይታሰባል? እሱ ትክክል ነህ። ግን ምን መሰለ፣ የሚሄዱበት መንገድ እርስ በርስ ስለሚተዋወቁ እነጌታቸው የሚሄዱበትን መንገድ ጠንቅቀው የሚያውቁ ይመስለኛል። ቤላ ገይሮም እዮም ዝፃወትሎም ዘለዉ። ናይ ብሓቂ ዘሕዝን እቲ ናይ ትግራይ እዚ ኩሉ ዓንዲርካ ዓንዲርካ ኣብዚኣ ባይታ ኣብዚኣ ክወድቁ ብምኽኣሎም ኤቭሪ ደይ ሓድሽ ምስጢር እዩ ዝወፅእ ዘሎ ካብቲ ቦታ እቲ። እዚ ከዓ እንታይ ዘርእየካ፣ ፖለቲካል ጥፍሽና ከጋጥሞ ከሎ ሓደ ፓርቲ ወይ እውን ሓደ ህዝቢ ኣብ ከምዚ ደረጃ እዩ ዝወድቕ። አንድ ይሄ ነው። ሁለተኛ በእኛ ጣልቃ ገብቶ የእኛን አማጽያን ደግፎ ናይ ብሓቂ ኢንኮምፒተንት መራሕነት ኣብ ኢትዮጵያ ብርኡይ ኢኻ ትርእዮ። ዋላ እቲ ዘራርባ ናቱ እውን ኣዝዩ ብስለት ዘለዎ ዘረባ ኣይኮነን፣ ግን ናቶም ፀገም እዩ። ናይ ዝኾነ ከምዚ ክትዛረበሉ ትኽእል ኣይኮነን። ብሓፈሻ ንሓንቲ ሃገር ከምዚ ገይሮም ዲስሪስፔክት ዝገብሩ ሪስፔክት ክረኽቡ እዮም ኢልካ ኣይሕሰብን እዩ። እዚ ጎረባብትኻ ፅቡቕ ዝምድና የብሎምን፣ ግብፂ ከምዚ ትገብረና ኣላ ኢሎም ከእውዩ ከለዉ፣ እዚ ጎረባብቶም ፅቡቕ ዝምድና ክህልዎም ኢኻ ትፅበ። But again ሶማልያ ግን ኣብ ዝኸድዎ መድረኽ ከምዚኣ እዮም ዝገብርዎም ዘለዉ። As a landlocked nation, Ethiopia has no rightful claim to Somalia territory for the establishment of a naval military base. Such actions are a violation of international law and a threat to regional stability. ኣፍ ደገ ባሕሪ ዘይብላ ላንድ ሎክድ ሃገር ክነሳ ኣፍ ደገ ባሕሪ ወይ እውን ሓይሊ ባሕሪ ክሃንፅ እየ ክትብል መሰል የብላ። ምክንያቱ ኣፍ ደገ ባሕሪ ኣብ መሬት ናይ ሶማልያ መፅያ ክትሃንፁ ኣይነፍቅድን ኢና፣ እዚ ከዓ ግህሰት ናይ ዓለም ለኻዊ ሕጊ እዩ እናበሉ ኣብ ፈቐዶ ኣብ መጋበያ ናይ ዓለም ኤክስፖዝ እዮም ዝገብርዎ ዘለዉ። ተሓተትቲ ዝኾኑ ምሳና ዝነበሩ እውን ዝተለቐቁ ኣለዉ። ብቐዳማይ ደብረፅዮን ብሚድያ ተሓተትቲ ዝኾኑ ምሳና ዝነበሩ እውን ዝተለቐቁ ኣለዉ። ብቐዳማይ ደብረፅዮን ብሚድያ ተዛሪብዎ ብዙሕ ክስታይ ዝብልሉ ዘለዉ ማለት እዩ። ልዕሊ 400 ዝኾኑ ምሩኻት ካብቶም በሽሓት ዝቑፀሩ ብጣዕሚ ብዙሓት ዓሰርተታት ኣሽሓት ዝቑፀሩ ምሩኻት ተመምዮም ተፈልዮም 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 ብምፅራይ ኣብ ኢድና ዝቐረዩ 400 ከባቢ ነይሮም። እዞም 400 ዝኾኑ ምሩኻት እዚኣቶም ምሩኻት ኣይኮኑን፣ ገበነኛታት እዮም። ኣብ ልዕሌና ጄኖሳይድ ዝፈፀሙ፣ ዝቐተሉ። ኣብ እግሪ ዳዕሮ ኮይንና ነፋሪት ከም ደርጊ እዩ ከም ዝገብረና ነይሩ፣ ድሮን እያ ተብለና ነይራ። እታ ነፋሪት ከመይ ገይራ ኣብኡ ተኣኪብና ብሓደ ግዜ ወዲኣትና ከም ዝነበረት እዩ ኣብ ውሽጥና ሓበሬታ ዝህብ ስለ ዝነበረ። So እንታይ ዝብል ዘሎ ኣብ ውሽጦም እቲ most probably እታ ዘረባና ንፃድቃን ትምልከት እያ እዮም ዝብሉ። እቲ ኣብ ቃልሲ ከለዉ፣ ኣብ ናይ ትግራይ ቃልሲ ውግእ ከሎ ማለት እዩ፣ ተኣኪቦም ከለዉ እቶም መርሕነት ብድሮናት መፂኡ ኣቢ ሃርሞም ከም ዝነበረን እቲ ሓበሬታ ድማ ካባና ዝወፅእ ከም ዝነበረ፣ እቲ ኣብ መንጎኦም ዘሎ ምትንኳላት መጠን ከም ዝሓለፈን እቲ ምስጢራት ድማ ካብ መዓልቲ ናብ መዓልቲ ይወፅእ ኣሎ። ኩሉ እቲ ኣብ ልዕሊ ሻዕብያ ዘውፅዎ ዝነበሩ ዘረባታት ናይ ውሽጦም ፀገም ምዃኑ ምፍላጥ። This another point that I would like to share with you is the role of the Egyptians. Yes, in what way and manner, as well as in what strategy are they going to follow by their presence in Somalia? Is it a direct kind of a way, or is it an indirect way of influencing Ethiopia? Because from what we see since last week, the Egyptians are now, it seems, ready to arm, to support, media support, finance, money, media and everything to any opposition group. ኦኬ፣ እዚ ኣነ ብዙሕ ግዜ ከተንብብ ቀንየ፣ ግን ከም ዝብሎ ዘሎ ድማ ናይ ዓብዪ ዲፕሎማት ዝነበረ ፕሮፌሰር ኢትዮጵያዊ እንታይ ዝብል ዘሎ፣ ግብፂ እንታይ ዓይነት ስትራተጂ እያ ክትጥቀም? ግብፂ ናብ ኢትዮጵያ ክትመፅእ ከላ እንታይ ዓይነት፣ ናብ ሶማልያ መፅያ ዘላ ኣንፃር ኢትዮጵያ፣ መጀመርያ ናብ ሶማልያ ምምፅኦም ድንጋፀ ናይ ሶማልያ ኣይኮነን እዩ ዝብል ዘሎ። ብንፁር ንኢትዮጵያ ኮንቴይን ንምግባር፣ ንኢትዮጵያ ፀቕጢ ንምፍጣር እዮም መፅኦም ዘለዉ። ኦኬ፣ መፂኦም ንበሎም ናብ ሶማልያ፣ እንታይ ዓይነት ስትራተጂ እዮም ክጥቀሙ? እንታይ ዓይነት ሜላ እዮም ክጥቀሙ? ፊት ንፊት መፂኦም ድዮም ክዋጉና ኣብቲ ዶብ ወይስ ካልእ ጥበብ እዮም ክጥቀሙ? ከም ንሪኦ ዘለና ኢሉ መጀመርያ ንኩሎም ተቃወምቲ ናይ ኢትዮጵያ ኣብ ውሽጢ ዘለዉ እንተስ ብሚድያ እንተስ ብገንዘብ እንተስ ብገለ ንናይ ትግራይ ድዩ ንናይ ፋኖ ድዩ ንናይ OLA ናይ ሶማልያ ኦጋዴን ዘሎ ድዩ ንናይ ኦሮሞ ሓይሊ ድዩ ንኩሎም ክሕግዙ ምዃኖም ተረዲና ኣሎ። እዚ ድማ ንሪኦ ዘለና ይብላ ኣሎ። እዚ ቀሊል ነገር ብቐሊሉ ክትግምግሞ ትኽእል እዩ። ግብፂ ኣብዚ ኩነታት እዚ ነቲ ኩነታት ንምትእትታው ናቶም ዝዕድም ዓበይቲ ነገራት ብኮታት ስለ ዘለዎም ኢትዮጵያ ነዚ ጉዳይ እዚ ወላ ሓንቲ ካልእ ኢድ ክትገብረሉ ይትኽእልን እያ። መፂኣ ነቲ ዘሎ ቃልሲ ምሕጋዝን ኣፅዋር ድያ ክትቦም ወላ ካልእ እያ ክትቦም። ቅድሚ ሕጂ ኣብ ዲቕ ዝበለ ኩናት ናይ ትግራይ ግብፂ ብኸመይ ኣፅዋር ትእቱ ከም ዝነበረት ክገልፀልኩም እየ። ምስጢር ባዕሎም ዘውፅዎ ክንርኢ ኢና። ስለዚ ነዚ ንክገብሩ ዓቕሚ ፀገም ዘለዎም 35, 40 years ago to OLF and the other liberation fronts and the national movements. So I think it seems they have opted now to have adopted a tactic to put pressure, to sow disunity, to sow lack of peace in Ethiopia by arming and supporting, you know, opposition groups rather than directly, because Ethiopia is a formidable opponent, you know, a formidable opponent. ስለዚ እንታይ እዮም ዝብሉ ዘለዉ? ኢትዮጵያ እንታይ ክገብሩና እዮም? ግብፂ ኣክንዲ ፊት ንፊት መፅያ ክትገጥመና ትፍትን፣ በዚ ዝተፈላለየ ሓጓፋት ናትና ናይ ኦሮሞ ሪፓብሊካን፣ ባይ ዘ ወይ ኩሎም እቶም ፌደራል ስቴትስ ነናቶም ባንዴራ ከም ዘለዎም እዩ ዝንገር። ስለዚ ተደልዮም ንኦጋዴን፣ ናይ ሶማልያ ሓይሊ ንዑ ክሕግዙ ክእሉ፣ ተደልዮም ናብቲ ናይ ዓፋር መፂኦም ክሕግዙ ክእሉ፣ ተደልዮም ነቲ ናይ ኦሮሞ፣ ተደልዮም ናብቲ ናይ ትግራይ፣ ተደልዮም ኣብቲ ናይ ኣምሓራ፣ ናይ ቤንሻንጉል ተቃዋሚ ሓይሊ ኣሎ ኣብ ጋምቤላታት፣ ከምኡ እውን ፍላግ ኦፍ ናይ ጋምቤላ ሪፓብሊክ ዝበሃል ኣሎ፣ ናይ ቤንሻንጉል ጉሙዝ ሪፓብሊክ። እቲ ባንዴራታት ትሪእዎ ዘለኹም ኣብኡ ኣብ ነፍሲ ወከፉ ዕጡቕ ጉጅለ ኣሎ፣ ነቲ ቦታታት እቲ ረብሓ ናቱ ከውሕዝ ዝደሊ። ስለዚ ግብፂ እንታይ ክትገብር ትኽእል? በዚ መንገድታት መፅያ ከተጨናንቐና ትኽእል እያ። ምክንያቱ እቲ ሃጓፍ እውን ፈጢርናሎም ስለ ዘለና እዮም ዝብሉ ዘለዉ። ስለዚ ንኩሉ ወገን ድማ ከምዚ ኣካቢባቶም ዘላ ብኩሉ መንገዲ መፅያ ክትሕግዝ ትኽእል እያ ዝብል ስግኣት ኣብ ርእሶም ኣትዩ ኣሎ። እዚ ድማ ሓድሽ ነገር ከም ዘይኮነ ቅድሚ ሕጂ ተገይሩ ከም ዘሎ። ኢትዮጵያ ሕጂ እንታይ ክገብሩ እዮም ዝፍትኑ ዘለዉ? ሓደ ካብቲ ክገብርዎ ዝፍትኑ ዘለዉ ከመይ ጌርካ ነዚ ውሽጣዊ ጉዳይ ናቶም ክፈትሕዎ ይኽእሉ ሓጎፅጎፅ ክብሉ ጀሚሮም ኣለዉ እዮም። ንኣብነት እዚ ተበግሶ ዝረዩ በዚ ክትሪኦ ትኽእል ማለት እዩ። እዚ ንሪኦ ዘለና ናይ ኢማራት ፕሬዚደንት ናብ ግብፂ ከይዱ ምስ ፕሬዚደንት ናይ ግብፂ ከም ዝተራኸበን ድሮ ዓብዪ ናይ ቢዝነስ ዲል ይገብሩ ከም ዘለውን። እዚ ኸ እንታይ ዘርኢ? ኣብይ ኣሕመድ እቲ ዝዓበየ ደገፍ ዝህቦ ዝነበረ UAE እውን እንተኾነ፣ ሓደ ኤርትራዊ ነዚኣ ፅቡቅ ገይሩ ኣናላይዝ ገይርዋ ነይሩ። Let me have a look into እታ ፅሕፍቲ ተረኺበያ ከርእየኩም እየ። ምክንያቱ እዚ ኩነታት እዚ ናብ ዝተፈላለየ ዳይሜንሽንስ ወይ ዳይሬክሽንስ ክትርጎም ዝኽእል ጉዳይ ኢና ንርኢ ዘለና። I think I haven't said it right. Just give me a second. ክምለሰኩም እየ። ሊስና ክንሪኦ ከለና እንታይ ኢሉ ሓደ መሳዋ ኣዱሊስ ዓሰብ ዝብል ኤርትራዊ ግዱስ ኣብ ኤክስ ዝፅሕፍ እዩ። ናይ ብሓቂ ብጣዕሚ ብዛዕባ ኤርትራ ብዙሕ ኣርጊመንት ዝህብ እዩ። ፈለው ተገበርኩሞ ደስ ዝብለኒ። እንታይ ኢሉ ፅሒፉ ነይሩ? እዚ ርክብ እዚ ግብፂ and UAE working together ዓቢ ናይ 35 ቢልዮን ዲል ገይሮም ኣለዉ። Egypt diplomacy outmaneuvers Ethiopia። ስለዚ ግብፂ ዲፕሎማቲካሊ ንኢትዮጵያ ተኣልያ ከም ዘላን ተፀግዓ ከም ዘላን ኢቭን ነቶም ቀረብቲ ናታ ትምንጥላ ከም ዘላን። ንኣብነት UAE planning to dump ኣቢ። ስለዚ ኢማራት ንኣቢ ክጉሕፍዎ እዮም ዝፍትኑ ዘለዉ። ምክንያቱ ኣብ ሱዳን ከምቲ ዝድለ ሓገዝ ክገብር ከም ዘይከኣለ እዩ ዝብል ዘሎ። I don't know, I'm not sure about this thing, but at least ኣብቲ ጉዳይ ናይ ሱዳን ኢማራት ከምቲ ዝድለ ኣይሰልጣን ዘሎ ይመስል። እቲ ናይ ሕሜታ ሓይሊ ይሰዓርካ ስለ ዘሎ። The new development at ኣልኼማ ዝበሃል፣ ኣልሓኪማ ይመስለኒ፣ እቲ ወደ ከምዚ ሪዞርት ክገብርዎ ዝሓስቡ ዘለዉ እቲ ብድሕሪኦም ዘሎ ይመስለኒ ከማን። ኣብኡ ሓደ ነገር፣ ሓደ ዓብዪ ናይ ቱሪስት ኣትራክሽን ቦታ ክገብሩ እዮም፣ ብዙሕ ነገራት ዘለዎ ማለት እዩ። ነዚ ድማ needs plenty of Nile water and ኣቢ cannot refuse to UAE። ስለዚ ብዙሕ ማይ ከድልዮም እዩ። Of course ግብፃውያን ህይወቶም ኣብ ናይል ዝምርኮስ ክንብል ከለና ማይ ከድልዮም እዩ። ስለዚ ኣቢ ድማ ግድን ክተሓባበር ክኽእል ኣለዎ። So where is UAE's next target? Largest investment in the Red Sea, ዓሰብ or መሳዋ ይብል ኣሎ። We don't know። ብዝኾነ ኣብቲ ኣናሊሲስ ናቱ ምናልባት ንኢትዮጵያውያን ቀጭ ቆለጭ ከምፅኣሎም ኢሉ ዝገበራ እውን ክኸውን ይኽእል እዩ። UAE ምስ ኤርትራ ዝኾነ ዲፕሎማስያዊ ዝምድና ኣለዎም ክብል ኣይክእልን እየ። ግን ቅድሚ ኣብ 2018 ምስ ኤርትራ ቅድሚኡ እውን ዝነበረ ግዜ ፅቡቕ ዲፕሎማሲ ከም ዝነበራ ኤርትራ ምስ UAE ዝፍለጥ ነገር እዩ። ኣብዚ ቀረባ እዩ እቲ ዲፕሎማሲያዊ ኣካይዳ ናቶም ተፈላልዩ። ስለዚ ፖለቲካ ድማ ስለ ዝቀያየር ምናልባት ተቀያይሮም ፅቡቕ ሽርክነት ክገብሩ እውን ይኽእሉ ክኾኑ። I think things are changing very fast. Maybe ነገራት ይቀያየር ይኸውን። I am not sure. I don't know anything, but at least ካብቲ ንሪኦ ዘለና UAE ኣብ ኢትዮጵያ ትገብሮ ዘላ እንተሪኢኻ ግን ኣብይ ኣሕመድ ድቃስ ለይቲ ክረክብ ከም ዘይክእል። ፐርሰናሊ መንግስቱ ዘዛረበና ሓደ ግዜ ንሕና እኮ ኢሉ ኤርትራያሲ ፌደራል መንግስቲ ከም ዝነበራ፣ ባይቶ ከም ዝነበራ፣ ናታ ሚኒስተርስ ከም ዝነበርዋ፣ ባጀት ከም ዝነበራ፣ ዝተፈልየ ሓደ ሓደ ከዓ ምስ ኢትዮጵያ ናይ ወደብ፣ ናይ ጉምሩክ፣ ናይ ገለት ዘይኮይኑሲ ነብሱ ዝኸኣለ መንግስቲ ምንባሩ ኣይንፈልጥን ኢና ኢሉኒ መንግስቱ። ኣነ ክሳዕ ሕጂ፣ ክሳዕ እዚ ሕጂ ደርጊ ክሳዕ ዝኸውን ኢሉኒ። ኣረሱን ኤርትራ ሓደ ዓይነት እየ ዝወስዶም ነይረ ኢሉ። ወለጋን ኤርትራን ሓደ ዓይነት እየ ዝወስዶም ነይረ። እዚ ኤርትራ ክንደይ ዲሞክራሲ ዝረኣየ ህዝቢ፣ ነብሱ ዘመሓድር ዝነበረ ህዝቢ፣ ዋላ ብባህላዊ እውን እቲ ናይ ሕጊ እንዳባታት ዘሎ ቅድሚ ሰቡ ዝሰጎመ ህዝቢ ምዃኑ ኣይንፈልጥን ኢና ነርና ኢሉ። ሕጂ ስምዑ ኣለኹም፣ ታሪኽ ናይ ብሓቂ ዘስደምም ታሪኽ እዩ። መንግስቱ ሃይለማርያም እዩ ከምኡ ዝብል ዘሎ። ኣይገርመካን እዩ ንኢትዮጵያ ከድካ ብፍላይ ኣብቲ ማእከል ኢትዮጵያ በዓል ኣዲስ ኣበባ ዘሎ ህዝቢ ተሪኻዮም ብዛዕባ ኤርትራ ኣዝዩ ዝንቡዕ ሓበሬታ እዩ ዘለዎ። ዝበዝሐ ህዝቢ ኢትዮጵያ ብጣዕሚ ድሩት ሓበሬታ ብዛዕባ ኤርትራ እዩ ዘለዎ። ልክዕ ከምተን ካልኦት ክልላት ናይ ኢትዮጵያ ከም ዝነበርና እምበር እቲ ታሪክ ናትና ፍጹም ሰሚዖም ኣይፈልጡን እዮም። ስለዚ ብዙሕ ስራሕ ከድሊ እዩ። ኦፍኮርስ ንዖም ምእማን ስራሕና ኣይኮነን። ሃገርና ምህናፅን ሓድነትና ምሕላውናን እዩ ቀዳማይ ንዓና ከገድሰና ዘለዎ። ምኽንያት ብዙሓት ዓበይቲ ትካላት ኣብኡ ዝምዝገባ ማለት እዩ። እዚ ትካል እዚ በቶም ኣብ ኤርትራ ኣዝዩ ጽቡቕ ዝኾነ ተመክሮ ዘለዎም ናይ ማዕድን ክኢላታት ዝቖመ ትካል እዩ። ኩሎም እቶም ቀንዲ ኣብዚ ትካል ዘለዉ ሓለፍቲ ድማ ቅድሚ ሕጂ ኣብተን ኣብ ኤርትራ ኣብ ናይ ምዕዳን ስርሓት ዘለዋ ትካላት ካብ ዳህሳስ ጀሚሩ ክሳብ ናብ ምዕዳን ዝበጽሓ ኣብ ምምስራተን ዓቢ ኣስተዋጽኦ ዝነበሮም እዮም። ከም ኣብነት ምስ ንርኢ ዘለና ወርቂ ዝረኸበ ማለት እዩ። እዚ ኣላስዴር ዳርጋ ናይ 18 ዓመት ኣብ ኤርትራ ዝተቐመጠ እዩ። እቲ ካልእ ማይክል ሆፕለይ፣ ማይክል ሆፕለይ ድማ ቀዲሙ ናይ ሳንሪጅ ጎልድ እዚ ናይ ከባቢ ኣስመራ ዝረኸበ ትካል ድሓር ንዚ ናይ ቻይና ዝሸጠሉ፣ ኩሎም እቶም ትካላት ተሸይጦም እዮም ናብ ቻይና፣ ቻይና እዮም ዝውንንዎ ሕጂ ዝበዝሑ። ናቱ CEO እዩ ነይሩ። ሕጂ ከኣ ኣብዚ እውን ናይዚ ኣልፋ ኤክስፕሎሬሽን ድማ CEO እዩ ማለት ጀነራል ማናጀር እሱ እዩ ማለት እዩ። እዚ ናይ ከካሻ ፕሮጀክት ኣብ ደቡባዊ ምዕራብ ናይ ኤርትራ ዝርከብ ኮይኑ እዚ ትካል ዝድህስሰሉ ዘሎ ቦታ ወይ እቲ ተዋሂብዎ ዘሎ ናይ ዳህሳስ ፍቓድ ስፍሓት 771 ትርብዒት ኪሎ ሜትር ኣቢሉ እዩ ዝኸውን። እዚ ን3 ዓመት ዝተዋህቦ ፍቓድ ክኸውን ከሎ እዚ ናይ ዳህሳስ ፍቓድ ኣብ ኤርትራ ን3 ዓመት ጥራይ ዝወሃብ፣ ብኸምኡ ምኽንያት 3 ዓመት እዩ ዝወስድ። ምቕጻል ምስ ዝደሊ እቲ ፍቓድ ክልተ ግዜ ነናይ ሓደ ዓመት ኢኻ ክትሕድሶ ትኽእል። ክልተ ግዜ ሓደ ዓመት ትውሰኽ፣ መሊስካ ሓደ ዓመት ትውሰኽ፣ ካብኡ ኣኺሉ ማለት እዩ። ግን ብፍሉይ ግን ብስምምዕ ግን ከቐጽሉኻ ይኽእሉ ማለት እዩ። ማለት ካልእ ፍቓድ ክህቡኻ ይኽእሉ እዮም ማለት እዩ። እዚ ኣብ 2018 ዝተዋህቦም ኮይኑ እቲ ኣዝዩ ጽቡቕ ነገር ናይዚ ትካል ኣብ 2 ዓመት ኣብ ሰለስተ ቦታታት ኣዝዩ ብትሕዝትኡ ጽቡቕ ዝኾነ ናይ ወርቅን ካልኦት ማዕድናትን ቦታታት ክረክብ ምኽኣሉ እዩ። ሰምዑ ኣለኹም፣ ጽቡቕ ዜና እዩ እዚ። ኣብ ካልኦት 20 ፕሮጀክታት ድማ ተስፋ ዘለዎም ናይ ዳህሳስ ስርሓት የካይድ ምህላዎም እዮም እቶም ክኢላታት ናይዚ ትካል ዝሕብሩ ማለት እዩ። እዚ ኩባንያ እዚ ኣዝዩ ንእሽተይ ምስ ምዃኑ ኣብዚ እዋን እቲ ምስቲ ረኺብዎ ዘሎ ዕድላት ኣብተን ሰለስተ ቦታታት እዩ ኣተኲሩ ዝሰርሕ ዘሎ። ንሳተን ድማ እዚ ኣቡርና ዝበሃል፣ ቶሎ ጊምጃ ዝበሃልን ዓናጉልን ዝብልዎ እዩ። ብፍላይ ድማ እቲ ኣብ ኣቡርና ዘሎ ኣዝዩ ዓቢ ግምት ተዋሂብዎ ዘሎ ናይ ወርቂ ትሕዝቶ ገና እኳ ካልኦት ክካየዱ ዘለዎም ስርሓት እንተሃለውዎ ኣብዚ ኣተኲሮም ይሰርሑ ምህላዎም እዮም ዝገልጹ። ኣብዚ ረኺቦሞ ዘለዉ ውጽኢታት ድማ እዚ ትካሎም ኣብ ዝቕጽል 50 ዓመታት ኣብዚ ከባቢ ናይ ኣራብያን ኑብያን ሺልድ ብንጥፈት ኣብ ዳህሳስን ዕደናን ክሳብ ኣብ ስዑዲ ዓረብን ካልኦት ሃገራትን ወፍሪ ብምግባር ኣብ ኤርትራ እውን ካልእ ናይ ዳህሳስ ፍቓድ ንምውሳድ ሓቲቶም ብምህላዎም ኣብዚ ብማዕድናት ሃብታም ዝኾነ ቦታ ብንጥፈት ክዋስኡ ከም ዝደልዮም ሓለፍቲ ናይቲ ኩባንያ ዝገልጹ። እዚ ኣራብያን ኑብያን ሺልድ ዝበሃል ከምዚ ኣብዚ ማፕ ኣብዚ ስክሪን ንሪኦ ዘለና እሱ እዩ ማለት እዩ። በቲ ዘለዎ ናይ ማዕድናት ትሕዝቶ በቲ ቅርጺ መሬት እዩ እቲ ሽም ተዋሂብዎ ማለት እዩ። እዚ ዝኾነሉ ቀንዲ ምኽንያት እዚ ኤርትራ ትርከበሉ ኣራብያን ኑብያን ሺልድ ተባሂሉ ዝፍለጥ ቦታ ልዕሊ 1000 ዝኣክል ናይ ወርቅን ኮፐርን ናይ ጥንቲ ዕደናታት ዝካየደሉ ዝነበረ ቦታ ምስ ምዃኑ ካልእ ኣስታት 6000 ዝኣክል ክርከቦ ዝኽእልን ተረኺብዎ ዘሎን ቦታ ምስ ምዃኑ ኣዝዩ ውሑድ ናይ ዕደና ማእከላት ናብ ዕደና ዝምዕብል ዘለዎ ናብ ቦታ ናይ ጂኦሎጂካዊ ቅርጺ መሬት እዩ። እዞም ናይ ጂኦሎጂስትስ ናይ ማዕድን ክኢላታት ምስቲ ንልዕሊ 100 ዓመት ክዕደን ዝጸንሐ ሃብታም ናይ ማዕድን ትሕዝቶታት ዘለዎ ናይ ካናዳን ኣውስትራልያን ሺልድታት ቅርጺ መሬት እዮም ዘመሳስልዎ። ይኹን እምበር እዚ ናይ ኣራብያን ኑብያን ሺልድ ገና ዘይተዳህሰሰን ዘይተዓደነን ምስ ምዃኑ ዘለዎ ዕድላት ዓቢ ምዃኑ እዮም ዝገልጹ። እዚ ኣራብያን ኑብያን ሺልድ ኣዝዩ ሃብታም ብማዕድናት ዝርከቦ ቅርጺ መሬት እዩ። ከምዚ ንሪኦ ዘለና ኣብዚ ወርቃዊ ሕብሪ ሒዙ ዘሎ ኣብዚ ስክሪን፣ እቲ ኣብዚ ካርታ ንሪኦ ዘለና ወርቃዊ ሕብሪ ሒዙ ዘሎ ቦታ እዩ ማለት እዩ። ኤርትራ ዳርጋ ምሉእ ብምሉእ ኣብ ትሕቲ እዚ ክፋል ናይዚ ቅርጺ መሬት እዚኣ ትርከብ። ገለ ክፋል ናይ ደንካልያ ገዲፍካ ማለት እዩ። ከም ዝረኣየና ካብ ላዕሊ ካብ ግብጺ ጀሚሩ ዓቢ ምዕራባዊ ክፋል ናይ ስዑዲ ዓረብን ምብራቓዊ ክፋል ናይ ሱዳንን ከምኡ ኢሉ ናብ ኢትዮጵያ ዝበዝሐ ክፋል ናይ ትግራይን ገለ ምዕራባውን ደቡባውን ክፋላት ናይ ኢትዮጵያ ዘጠቓልል እዩ ማለት እዩ። እቲ ቅርጺ መሬት ከም ንሪኦ ዘለና ማለት እዩ። ከም ኣብነት እቲ ኣብ ሱካሪ ተባሂሉ ዝፍለጥ ኣብ ግብጺ ዝርከብ ዓቢ ናይ ወርቂ ዕደና ናይ 11.1 ሚልዮን ኣውንስስ ዝኣክል ናይ ወርቂ እዚኣ ስምዕዋ፣ ኣገዳስነት ክንዲ ምንታይ ሃብቲ ከም ዘለዋ ኤርትራ ክትፈልጡ። ብዓቐን ድማ 1.08 ግራም ኣብ 1 ቶን ከም ዘለዎ ዝፍለጥ ኮይኑ ኣዝዩ ዓቢ ምዃኑ እዩ ዝንገር። እዚ 11.1 ሚልዮን ኣውንስ ዝብልዎ ኣውንስስ፣ ሓደ ኣውንስስ ከባቢ 29 ግራም እዩ። ሕጂ ብኸምኡ ጌርና ክንዕቅኖ ንኽእል ማለት እዩ። እዚ ግን ምስ ናይ ኣቡርና ክረአ እንከሎ ንእሽተይ ቦታ ምዃኑ እዮም እቶም ናይ ኣልፋ ኤክስፕሎሬሽን ክኢላታት ዘረድኡ። ኣብዚ ስእሊ ከም ዝረኣየና ዘሎ ሶ እዚ ኣብ ግብፂ ዓብዪ ናይ ወርቂ ቦታ ተባሂሉ ዝዝረበሉ፣ ምስዚ ናትና ኣብ ኤርትራ ዘሎ፣ ምስዚ ኣቡና ዝበሃል ዘሎ ቦታ ተወዳዲርካ ኣዝዩ ንእሽተይ ምዃኑ እዩ ዝገልፅ ዘሎ። ስለዚ ኤርትራ ሰፊሕ ዝኾነ ናይ ወርቂ፣ ናይ ካልእ ማዕድናትን ሃብቲ ከም ዘለዋ እዩ ዝነግረና ዘሎ። ናይ ብሓቂ፣ ናይ ብሓቂ ዘሐጉስ እዩ። ሎሚ እንተደይወፀ ሓደ መዓልቲ ክወፅእ እዩ። እዛ ሃገር እዚኣ ብኣፍ ደገ ባሕራ ይኹን ብፀጋታታ ኣዝያ ዕድለኛ ሃገር ምዃና ክንፈልጥ ኣለና። ሱካሪ፣ ሱካሪ ዝበሃል ናይ ግብፂ ናይ ወርቂ ናይ ዕደና ማለት እዩ። ሓደ ስድሲት ናይ ኣቡርና እዩ ብዓቐን ክረአ ከሎ። እንታይ ማለት እዩ እዚ? ኣቡርና ሲ ሽዱሽተ ዕፅፊ ናይ እቲ ሱካሪ ዝበሃል ናይ ግብፂ ቦታ እዩ ማለት እዩ። እዞም ክኢላታት በቲ ምሁራዊ ግምታቶም ነዚ ፕሮጀክት ክገልፅዎ ከለዉ ብሚልዮናት ዝኣክል ዓቐናት ዘለዎ ትሕዝቶ ናይ ወርቅን ካልእ ማዕድናትን ክረኽቡ ከም ዝኽእሉ እዮም ዝሕብሩ። እዚ ግምታቶም ግን ብዘይ ዝኾነ ምኽንያት ኣይኮነን። ከም ኣብነት ካብቲ ዝገበርዎ ኩዕታታት ብዝረኸብዎ ውፅኢት ኣብ ገለ ጎዳጉዲ ክሳብ 14 ግራም ኣብ 1 ቶን ክረኽቡ ብምኽኣሎም ነቲ ግምታቶም ዘረጋግጽ እዩ። እዚ ጥራይ ዘይኮነ፣ ነቲ ምሁራዊ ግምታቶም ዘረጋግጸሎም ኣብዚ ክሳብ ሕጂ ገይሮሞ ዘለዉ ናይ ዳህሳስ ስርሓት ሰለስተ ዓይነት ዘለዎ ናይ ወርቂ ትሕዝቶ ክረኽቡ ምኽኣሎም እዚ ከዓ ካልእ ኣብነት እዩ ማለት እዩ። እቶም ክኢላታት ነዚ ርኽበታት እዚ ክገልጽዎ ከለዉ ኣብ ሓደ ናይ ዕደና ፍቓድ ሰለስተ ዓይነት ናይ ወርቂ ትሕዝቶ ዘለዎ ማለት ፖርፊሪክ ዝብልዎ፣ ኦሮጀኒክ ዝብልዎ ከምኡ ድማ ቮልካኖጀኒክ ማሲቭ ሳልፋይድ ዝበሃሉ ዓይነታት ናይ መሬት ትሕዝቶ ክትረክብ ኣዝዩ ፍሉይን ብርቂ ነገር ምዃኑን እዮም ዝገልጹ። ነዚ ርኽበታቶም ብጭቡጥ ክገልጽዎ ከለዉ ኣቡርና ኦሮጀኒክ ዝበሃል ክኸውን ከሎ ኣናጉል ፖርፊሪክ ኮፐር ጎልድ ዝበሃል ኮይኑ ከምኡ እውን እዚ ናይ ቶሎጊምጃ ቮልካኖጀኒክ ማሲቭ ሳልፋይድ ዝበሃል ዓይነት ናይ ወርቂ ትሕዝቶ ዘለዎ ምዃኑ እዮም ዝገልጽዎ። ካልእ እዚ ኩባንያ ዓቢ ተስፋ ኣንቢሩሉ ዘሎ ኣብቲ ናይ ዳህሳስ ዘካይደሉ ቦታ ድማ ኮሶልዳ ዝበሃል ቦታ እዩ። እዚ ቦታ እዚ እውን እንተኾነ ጽቡቕ ዝኾነ ትሕዝቶ ክርከቦ ዝኽእል ምዃኑ እዮም ዝሕብሩ። ከምቲ ቀዲመ ዝገለጽክዎ ግን እቲ ሕጂ ዘሎ ቀዳምነታቶም ኣብተን ቀዳሞት ሰለስተ ቦታታት ማለት ኣቡርና፣ ዓናጉልን እቲ ቶሎጊምጃን እዮም። ብፍላይ ድማ ሶ ከም ንሰምዖ ዘለና ኣስመራ ዓባይ ኣብ ዝብል ቻነል ኣለኩም። እዚ ትሕዝቶ እዚ ከድኩም ኣብ ስምዕዎ ናይ ብሓቂ ዘሐጉስ ናይ ብሓቂ ደስ ዘብል እዩ። ብሽምኩም ደሪስና ኻኒና ደሪፍና። ብሽምኩም ደሪስና ኻኒና ደሪፍና። ገና ኸሎ ሰውራ ብዙሕ ከይሰጎመ ግጥምናን ዜማናን እንድዩ ዝቐደመ ከም ሓያል ክረምቲ ዘሰንዮ ግመ ነጋሪት ድምፅና ጀጋኑ ምስ ዓደመ ትንቢታዊ ቃልና እንኳዕ ተተርጎመ። ብሽምኩም ደሪስና ኻኒና ደሪፍና። ብሽምኩም ደሪስና ኻኒና ደሪፍና። ቀዳሞት ካድራት ባዕላቶም ምሁራት ብጥበብ ምሳሌ ለኣኽቲ ምስጢራት።